Media, media. تلفتاوي توك شو ميديا نايكولو نوكولو ዳሃን መጻኩም በድጋሜ ዌልካም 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 ለሁላችሁም ርህስ ባልደት ሜሪ ክርስማስ ኤንድ ሃፒ ኒው ኢየር ዘኒያት እዚ ቅንያት ላይ ክርስማስ ኒው ኢየር ኒ ኦፍ ኮርስ ነ ያለታ ለደት ወይካ ሀድሽ አመት ገናዩ በትን ነብሮ ዘለና በዓላ ግን ለሐልፈት ማሊ ክርስማስ ኒሩ ክርስማስ ናይ ዛዕሩ ተብላ ይካ ደተረ ዋል ታይ ታይ ዘለ እንዳ ጓል ዲኹም እንዳ ወዲ ኣኩሉን ወዲ ኢሎም ኻ ንኩሉ ምብዓል ዝብለና ይብሉን ብላይ ምስተ ዓዲ ቶም ደቅኻ ቶም ቆልዑት ዝወስድዋ ቫኬሽን ወት ዕለት ናይ ትምህርቲ እዚ ናይ ግድን ምስወት ከትግደድ ኣብ ዝኾነ ብድጋሚ እንኳዕ ድሃን መጻእካ ወልካም ኩላትኩም ተምሃሮ ናይ ዶክተር ገብረ ካብ ዶክተር ገብረ ብዙሕና ንምሃር ዘለና ኣብ ዩቱብ ይኹን ኣብ ፌስቡክ ትፅሕፍዎ እቲ ፊድባክ ኩሉ ግዜ ነንብቦ ኢና ቀፃሊ ኣምፃ እዮ ብዙሕ ትምህርቲ ኢና ንምሃር ትብሉ ሰባት ውን ኣለኹ ባይ ነቸር እዚ ህዝብና ኣብ ፀርፊ ዝእከብ ኣብ ትምህርቲ ከዓ ዝሃድም ዝኾነ ሕብረተሰብ እዩ ተፈጢሩ ዘሎ ኣብዚ ክላስ ዋላ 500 ከማን እንድሕሪ ተማሂርኩም ሎማዓንቲ ኣት ኤንድ ኦፍ ደደይ እቲ ቪድዮ 5,000-10,000 እንድሕሪ ሰሚዕዎ ኣትግድ ኢና ፈየ ዝብል ኣነ ምክንያቱ ኩሉ ሰብ ይምሃር ማለት ኣይኮነን 5,000 እንድሕር ዳኣ ካብዚ ቪድዮ ተማሂሮም ንሃገር ክቕይሩ ይኽእሉ እዮም ግደፍ 5,000 ሰብሲ 5,000 ጥራይ እውን ሃገር ክቕይሩ ይኽእሉ እዮም ስለዚ ከምኡ ጌርና እንድሕዳ ርኢናዮ ፅቡቅ እዩ እቶም ትከታተሉ ቀፃሊ ካብ ዶክተር ገብረ ብዙሕ ትምህርታዊ መግለፅታት ትኸስቡ እቲ ቪድዮ ካልኦት ከዓ ከማኹም ንክሰምቁ ንክምሃሩ ንክኸስቡ ሸር እንትሕዳልኩም ሞ ፅቡቅ ይኸውን ማለት እዩ ሎማዓንቲ ሓንቲ ቪድዮ ኣላ ኣነ እቲ ኣማሓርኛ ሰባት እዮም እዛ ቪድዮ እዚኣስ እቲ ኤርትራዊ ክሰብዓስ ፅቡቅ ነይሩ ዶክተር ገብረ ከማን እንተዝገልፃ ፅቡቅ ነይሩ ትብል ብዛዕባ ወት መሸጣ ወተሓደር ናይ ኤርትራ ናይ ኢትዮጵያ እዮም ዝዛረቡ ዶክተር ገብረ ኣማሓርኛ እኳ ቢኢካ ምፅኢካ ነርካ ዝኩሉ ሳብጀክት እየ እናምፃእካ ፅቡቅ ትርጉማት ኢካ ክንሪኤካ ኢና ብዝኾነ እዛ ቪድዮ ኣብዚ ኣላ
اسمعكم سمعنا الهواء دكتور قبرا واه واه هراي تا فيديو بلاي قبرا يا مو صبو قبلك ترجم اخ نقرنا اخا دحرو ناب ناب تنتانه نايتا نايتا فيديو اخت كيد اخت غصلنا اخا مالتيو نابتا فيديو قبلكم يا من سي ايرترا شي سنديكاتر واي وردت exposing itself for king people are because of ethiopia yeah ethiopia kulkul yoredech no even ye gdp amerekat alchilim blo imf world bank wosnot swa gin 4 netem minam 5 netem 6 yedech and bezi toronet 1 billion dollar takefloatal 1 billion dollar አንዱ ኢንቨስትመንቷ ሰራይት ስለሆነ የሰራይት ኢንቨስትመንት ተጠቅማለች። ያ ዘ ኦንሊ ያላት ኢንቨስትመንት ሰራይት መስጠት ነው። ከዚህ በፊትም ያደረገችው ሰራይት አንድ ፕሮዳክት ያላት አንድ ፕሮዳክት ብቻኛ በኤርትራ ውስጥ ያለው አንድ ፕሮዳክት ሰራይት ነው። ያውም በጣም በጣም ሪታር ይሄ ኳና ቀር ማለት ነው። ዘመናዊ ቴክኖሎጂ ማቅ በአውሬ መንፈስ ያደገ ከማህበረሰቡ ውስጥ በቃ አውሪ ለዚህ ነው ገብቶም ሲደፍሬ ነበርው ትግራይ እ ስለዚህ ሁለተኛው ነገር በሰራይት 1 ቢሊዮን ዶላር አግኝታለች ይሄም ይነግርህ የለም ሶስተኛ የኢትዮጵያ አንድ መርከብ ናፍታ ታመላልስላታለች because ዲዝል ነው እነሱ ጋር ያለው ላይ እንትም አገር የነጻ ናፍታም ታመላልስ ናት ይሄንንም ተናግረን ከአስር ሺህ ያላነሰ የቡና ተክል በስጦታ ተሰጥቷታል ዛሬ ኤርትራ ኢሳያስ እ የአዲስ አበባ ውስጥ ያሉ የፋይናንስ ሴክተሮች ህገወጥ የፋይናንስ ኤሊሲትም ይባለው ማኒ ላውንደሪ የሚባለው በዋናነት እየተሰራ ያለው በኤርትራውያን ነው ይሄ እውነት አይደለም እና እንዳርጋቸው ጽጌ የኢሳያስ ወኪሎች ናቸው እነና ምን ዘለቀ የኢሳያስ ወኪሎች ናቸው እያስፈጸሙ ያሉት ማለት ይሄ እነት አይደለም ለኢትዮጵያ ሰላም የመጨረሻ ነጥብ ሁለታችንም የሰማነውን ቲፕ ላርግ አሁን አብይ አህመድ አንዳንዴም ያሳዘነኝ ስለሆነ ሳውራል ነበር እንደሰው ስለማይቆጥሩት አዝናለሁ አንዳንዶቹ ባለፈው ማስቸል እንደ አክሰሰሪ ነው የሚያዩት አብይ አሁን ዛሬ አንዳንድ ያብን አመራር አይቼው ሙልጭ አርጎ አብይን የጻፈው ጽሑፍ አይቻለሁ ዶክተር ነው ዝም ያለ መሰለው ይሄ ምናምን ብሎ ማለት ነው because he's an accessory he is a means to the end ለአንድ means end ነው እንጂ እንደ ሰው የማይቆጥሩት እስካገለገላቸው ድረስ ጌታቸው ነው ኢኳሊ ደሞ ባሪያቸው ነው በጣም ደስ የሚል ነገር የነገከኝ ነበር ጌታም ባሪያም ነው አቢ ሁለቱንም ነው ያዘው እና የሰላም ጉዳይ ላይ ስለጨነቀው አገሪቷ በቃ ቆመች ተንገራግጫ ቆመች ሰላምን ሳይፈልግ የግድ ነው እየተቀበለ ያለው ምንድነው ያላቸው እስቲ ባካችሁ ሄዳችሁ ኢሳያስን ለምኑልኝ ማን ነው አማላጄ ነው ወደ ኢሳያስ የኔ ሐላፊነቱ ስጄ ምናገረው ነው አንተም ስላለ ታንክስ ኤመሬቶችን ነው ይላካቸው ወደ አስመራ ኢሳያስን አናግሩልኝ ብሎ አየ ሰላም እንዲቀበልልኝ ኢሳያስን ለምኑልኝ ይሄ ነው እነቱ አንገት በካራ ነው ያለው ኢሳያስ አንገቴ በካራ በሬሳይ ላይ ነው ያለው አብ ዘመን ህግደፍ ዘይተ ዘርበንበር ዘይተ ገብረ የለን ናብ ዶክተር ገብረ ክመርሶኩም ዶክተር ሰማና አረችሉ ዋ ያ ብዛዕባ መሸጣ ወተሃደር ናይ ኤርትራ ብክንደይ ቢሊዮን ዶላር ናብ ኢትዮጵያ እዩ ዝብል ህወት ኣሕዋትና ብቅርሺ ጣልዓሎም ከም ዘሎ ዝገልፅ ዘሎ
ጽቡቅ ጌርካ ግን ትትርጉም ብምሓርኛ ንዓይ ነቶም ሰብኣይ ዘይሕሹ ብዙሕ ማሓርኛ ዘይሰምዑን መረዳእታ መታን ክህልወና እንታይ እዮም ክብሉ ፀኒሖም መጀመርያ ትርጉሙ ክትነግረና ድሕሪኡ ናይ ባዕልካ ትንታነ ክትህበሉ ሓፈሻዊ መቸም ሓደ ብሓደ ክትትርጉሞ ብቃሉ ትርጓም ዘይኮነስ ሓፈሻዊ ዝኮነ ነገራት እንታይ እዮም ክብሉ ዝደልዩ ዘለዉ ወይ ከዓ ዝበልዎ ማለት እዩ ኖ ብመሰረቱ ብዛዕባ ኤርትራ እዮም ዛረቡ ዘሎ ኩነታት ናይ ኤርትራ እዚ ዘሎ ኩነታት ናይ ኤርትራ ንሱ ዘንፀባረቂ እዩ ኤርትራ ሲ ፍረይ ተፍርን እያ በጀካ ሰራዊት ካልእ ፍረይ ይብላን ስለዚ ናብ ኢትዮጵያ ዝተደደቶም ወታደራት ወይ ከዓ እቲ ሰራዊት ከዓኒ ተኸፊላ እያ ሓደ ቢልዮን ዶላር ተኸፊላ እያ ስለዚ ሕጂ እንታይ እዮም ዝብሉ ዘለዉ እቲ ወታደር ሲ ከም ፍረ ንዕዳጋ ሰደድ ትሰዶ ከምኡ እዮም ዘማዛዝንዎ ዘሎ ስለዚ ስካልእ ተፍርዮ ነገር የለን ድሕሪ ዝተረፈት ቴክኖሎጂ ዘመናዊ ቴክኖሎጂ ዘይትጥቀም እቲ ሰራዊት ኣራዊት እዩ በቃ እሱ ስለዝኮነ እዩ ከዓኒ ኣብ ኢትዮጵያ ወይ ኣብ ትግራይ ከይዱ እቲ ናይ ኣራዊት ስራሕ ዝሰርሕ ዝነበረ ስለዚ ጭራሽ ድሕሪ ዝተረፈ እዩ ዝብሉ መጀመርያ ዝቕመጥዎ ማለት እዩ እቲ ካልእ ብዛዕባ ኢትዮጵያ ንኤርትራ ትህባ ዘላ እያ ሕጂ ብዛዕባ ሓደ መርከብ በንዚን ኣብ ኤርትራ ስናፍጣ እዩ እምበር በንዚን ዝበሃል የለን ስለዚ ሓደ መርከብ ምሉእ በንዚን ተመላልሰላ እያ 10,000 ናይ ቡን ተኽሊ ዝፈልሲ ማለት እዩ ከም ብስጦታ ተዋሂብዋ ንኤርትራ ማለት ኢትዮጵያ ዝሃበታ እዚ ኣብ ኢትዮጵያ ዘሎ እዚ ናይ ሓዋላ እዚ ናይ ብዘይ ሕጋዊ መንገዲ ማኒ ላውንደሪን ይበሃል ምምልላስ ገንዘብ ምውፃእ ምእታው ብዘይ ሕጋዊ መንገዲ ብምሉኡ እሶም እዮም ዝቋፃፀርዎ ኤርትራ ትቋፃፀሮ እቶም ኣብ ኤርትራ ትማሊ ዝነበሩ ማለት እዮም እቶም ተቃወምቲ ናይ ኢትዮጵያ ዝበሃሉ በዓል እንዳርጋቸው ፀጌ በዓል ንኣምን ዘለቀ እዚኦም ተለዓኣኽቲ ናይ ኢሳያስ እዮም ናቲ ወኪል ተለዓኣኽቲ እዮም ንኣብኢ ከም ሰብኣ ይቆፅርዎን እዮም ከም ባርያ ከምዚ በቃ ሓደ ዓላማ ንክበፅሑ ሲ ከም መሰጋገሪ ወይ ከዓኒ ማለት በቃ ንዑ ንመፅሐ እምበሪ ከም ሰብ ኣይቆፅርዎም ከም ባርያ እዮም ትቆፅርዎ ኣገልጋሊ ናብታ ደለይዋ ንክበፅሑ ዝጠቀምሉ ዘለዉ እዩ እምበር ከም ሰብ እውን ኣይቆፅርዎን እዮም ዝብል ማለት እዩ ሕጂ ብዛዕባ ሰላም ምስ ተባህለ ሰላም በቃ ኣብ ንእሳያስ ሕቶት ለኢሉ ሲ ንቀጠር ልኢኽዎም ሰላም ክገብር ሲ ንእሳያስ ሕቶት ለይ ኢሉስ ንቀጠር ልኢኽዎም ድሓር እሳያስ ከዓኒ ሰላም ትበሃል ነገር የለን በቃ ኣነ መይተ ይርከብ እምበሪ ሰላም ትበሃል የለን ይኢሉ ስለዚ ሕጂ ብግብሪ ነቲ ዓዲ ዝቋፅራ ዘሎ እሳያስ እዩ እዮም ክብሉ ዝደልዩ ዘለዉ እሞ እቲ ኢትዮጵያ ከዓኒ ብመፅር ኢትዮጵያም ዝሪእዮ ዘለዉ መዓት ነገር እያ ትኸፍል ዘላ ዋላት ንሰራዊት ሲ ትኸፍሎ እያ ወይ ኣገዚኣቶ እያ እዮም ዝብሉ ዘለዉ ማለት እዩ ሕፅር ዝበለ ከምኡ እዩ ትመልእኽቶም ማለት እዩ ኦ ሕጂ እሱ ኮይኑ እቲ መልእኽቲ እቲ ኩንነት ምስቲ ኩንነት ኣተሓሒዝካ ምስቲ ንሳቶም ዝብልዎ እዚኣቶም ዓይነ ሓደገኛታት እዮም ከም እንታሽሙ ብዛዕባ ኤርትራ ዝዛረብዎ ዳርጋ ኩሉ ግን ሓቂ ዋላ ሓንቲ ክተውፃሉ ነገር እውን ዘሎ ኣይኮነን ንሶም በል እዚ ታምራት ነገራ በል ዋላ እስያስ እውን በዕሉ ኩሉ እቲ ሓቂ ነገሩና እዮም ሕጂ ነቲ ሓቂ ክንሰምዕ ዘይንደሊ እቶም ኤርትራውያን ጥራይና በቃ ድናይ ክንገብሮ ንደሊ በቃ ዕንትካ ትዕምት እዝንካ ተፅምም ኖኖኖ ከምኡ ይኮነን ዝብዙ ኣለዉ ምክንያቱ እቲ ድሌትካ በቃ ምሻሉ ከምዚ እንድዒ ምፅዋር ድዩ ዝስእኖ ነቲ ምስማዖም ትሰብ ምእማን ድዩ ክርዳኖ ናይ ክእልኒ እንታይ ትብል ምስ ክውንነትን ምስዚ ንሳቶም ዝበልዎን ኣተሓሒዝካ ከመይ ትገልፆ እንታይ ትብል ሓቆም ድኦም ከምኡ ዝብሉ ዘለዉ ኣባይታ ዘሎ ከምኡ ድዩ እስኪ ኣብዚ እንታይ ክትንትን ትኽእል ወል እንታይ ስለካ እታ ዝበልካ እያ ዘላ ክውነት ናብታ ክውንነት እዮም ዝብገሱ ዘለዉ ንሳቶም ሕጂ ንሶም ኩሉ ግዜ ኣነ እንታይ እየ ዝብሎ መስለካ እሶም ኢትዮጵያውያን እዮም ስለ ብመንፅር ሃገራዊ ረብሓ ኢትዮጵያ እዮም ዝርእይዎ ሕጂ እውን ትዛረብዎ ዘለዉ ኤርትራ ትሕግዘና ኣላ ከምዚ ትገብር ኣላ ንዝበሃል ኤርትራ ኢትዮጵያ ሲ እዚኣ ትኸፍል ዘላ
ስለዚህ ብግብርስ ኢሳያስ ዳራ ዝቋፀራ ዘሎ እዛ ዓይነቱ እንዲኦም ሕጂ ብመንፅር ሃገራዊ ረብሓና ኢትዮጵያ ዝርእዎ ትዝብሎ ዘለዉ ንሱ እዩ ማለት እዩ። ግን ንኤርትራ ዝምልከት ጉዳይ ኣልዕሎም ዝዛረብዎ ከዓኒ ካብቲ ኩንነት እዮም ዝብገሱ ማለት እዩ። ምክንያቱ ሲ ንሕና ኩሉ ግዜ ንብሎ እኳ እዩ ማለት እዩ ፍፁም ማሕበረ ቁጠባ ብትከት ኣብ ኤርትራ ኣሎ ክንብል ከለና ካብቲ ኩንነት ተበጊሽና ኢና ንዛረብ ማለት እዩ። ሕጂ ብዙሕ ግዜ ሕጂ እዚ ስርዓት ዋላ ከም ንሃገራዊ ድሕነት ናይ ኤርትራ ከምዝከላኸል ከምዝጣበቕ ገለ ገይሩ ነብሱ ቅቅርባ ይፍትን ምሽ ግን ብግብሪ ሃገራዊ ድሕነት ናይ ኤርትራ ከመይ ጌርከ ክትከላኸል ንድሕር ኢልካ ሓደ ክትገብሮ ዝግባአካ ሕጂ ቁጠባ ምህናፅ እዩ ዓቕሚ ምድላብ እዩ ማለት እዩ ከም ሃገር ማለት እዩ። ስለዚ ሕጂ እቲም ሰም ኩሉ ግዜ ዝብሎ ዋላት ዝበልካዮ ወዲ እውን ዝብሎ ካብኦም ዝብገሱ ምንም ነገር ኣብ ኤርትራ የለን። ስለዚ ኤርትራ ተፍርዮ ነገር የብላን። ስለዚ ካልእ ብጀካ ወታደር ካልእ ተፍርዮ ነገር የብላን። ስለዚ ንሕና ካብ ኢትዮጵያ ሲ ካብ ኤርትራ ሲ ወታደር ሲ የእትያ እንታይ ማለት እዩ ኢምፖርት ባህል በዚ በዝናህና ቋንቋ ማለት እዩ ልክዕ ከምዝቀሓ ካብ ደገ ገዚእካ ትእትዎ ከም መሽነሪ ገዚእካ ትእትዎ። ስለዚ እቶም ወታደራት ተገዚኦም ዝመፁ እዮም። ስለዚ ክንዲ ዝኸውን ዋጋ እውን ተኸፊሉ እዩ እዮም ዝብሉ ዘለዉ ማለት እዩ። ሕጂ ብግብሪ ክንዛረብ እንድሕበኣ ኮይና እቲ ንሶም ዝብሎ ዘሎ ሕጂ ክንደይ ተኸፊሉ ብከመይ መገዲ ተኸፊሉ ሕጂ ደቂ ሓበሬታ ምርካብ ኣገዳሲ እዩ። እቲ ተኸፊሉ እዩ ዝብልዎ ዘለዉ ግን ሓሰስ ክብለይ ትኽልና ቅድሚ ሕጂ ይበሃል ነይሩ ንፋት ብደረጅኡ ሲእነዮም ሓበሬታ ሓሰስ ክብላ ደልዮ እዚኣ ሕቶም ስልዓልካያሲ ነጊሮም ነይሮም ሓደ ታራ ወታደር ክንደይ ከም ዝረክብ ሓደ ሓላፊ ላዕለዋይ ሓላፊ ታሕተዋይ ሓላፊ ክንደይ ከም ዝረኽቡ ኢትዮጵያ ከም ትኸፍሎም ሓበሬታ ነይሩ እዩ ማለት እዩ። ስለዚ ሕጂ ብጭቡት ክንደይ እዩ ተኸፊሉ ክንደይ ኣይተኸፍለን ማለት ክንደይ እዩ ዝብል ሕቶት እንተዘይኮይኑ ሲ እቶም ንሶም ዝብልዎ ዘለዎ ሕጂ ሓበሬታ ሃልይዎም ክንዲዚ ዝኣክል ብጠቕላላ ሓደ ቢልዮን ዶላር ተኸፊሉ እዩ ክብሉ ከለዎ ሕጂ ምስቲ ዝበሃል ዝነበረ ተታሕጂ ዝኸይድ ማለት እዩ። ስለዚ ሓስዮም ከምኡ ዝብሉ ዘሎ ክትብል ኣይትኽእልኒ ካ ምክንያቱ ዝነበረ ስለዝኮነ ማለት እዩ። ስለዚ ሕጂ ናበይና ንሕና ክንከይድ ዘለና እዚ ሓድሽ ድዩ ማለት እዚ ሓሶት እዩ ኣይኮነን ገለ ኢልካ ንዕኡ ተኣሽሙ ክተማኸንየሉ ዘክልሲ ሓድሽ ድዩ ኣብ ኤርትራ ሓድሽ እኮ ኣይኮነን እኮ ሕጂ ሰልጠነ ትፈልጦ ኢካኖ ግልቦት ናይ ኤርትራዊ እሱ እኮ እዩ እቲ ሰብ እኮ ኣብ ኤርትራ እኮ ንስኻ ወናኒ ጉልበትካ ኣይኮንካን ዋላ ወናኒ ህወትካ እውን ኣይኮንካን እቲ ስርዓት እኮ ልክዕ ንዕኡ ከተገልግል ተፈጠርካ ገይሩ እዩ ዝወስዶ ኮ። ስለዚ ብመሰረቱ እቲ ጉልበት ናይ ኤርትራዊ ሂወት ናይ ኤርትራዊ ከም ድላዮም ኣብ ድላዮም ማዓላ ማምዓልሲ ሕጂ ዝተጀመረ እዚ ሕጂ ኢትዮጵያ ተበጢሩ ዘሎ ኩነታት ዝተጀመረ ኣይኮነን ማለት እዩ። ኣብዝሓለፈ ግዜ እውን ንዕለሉ ነርና ማለት እዩ። ንዓኻ ኣገልግሎት ኢሎም ወስዱካ ድሓር ኣብ ድላዮም ወሲዶም የሸቅሉካ ፃማ ጉልበትካ ከዓ ብጅቦኦም ይእትዉ ማለት እዮም። ስለዚ ሕጂ እቲ ብዘይ ጉልበት ብዘይ ክፍልት ምስራሕ ገለገለ ጥራይ ዘይኮነ ሲ ኣብ ዝደለይዎ ሰዓት ንዓኻ ከም ድላዮም ክጥቀምልካ እቲ ዝፈጠርዎ መሳልላት እንድሕርኢካ የንሱ እዩ ማለት እዩ። ስለዚ ሕጂ እንታይ እዮም ዝብልዎም ኣብ ኢትዮጵያ ሕጂ ደሞ እትዮም ወታደር ኤርትራዊ ኣብ ኢትዮጵያ ሕጂ ይመውት ኣሎ ሕጂ ነቲ ዝበዝሐ ነቲ ማለት ኣብዝሓለፈ ግዜ ኢልናዮ ነርና ማለት ዕሽነቱ ንፅምብል ኣብ ዝብልዎ በቃ ንሕና ናይ ኢትዮጵያ ምርጋዩ በቃ ዘገድሰና ስለዚ ብዘይ ኢትዮጵያ ናይ ኢትዮጵያ ምርጋይ ዘገድሰና ብዘይ ኢትዮጵያ ክንዓቢ ንክእልና ቁጠባ ቤየሎ ባፃዕ ቤየላ ገለ ዝብልዎ ማለት እዩ ነቲ ዓሻ ይዕሽዎ ማለት እዩ። ሕጂ ኣብኡ ዘሎ ወታደር በቃ እዚ ንምርጋፅ እዩ። ስለዚ ቀንዲ ፀላኢና ወያኒ ገለ መለ እንዳበልካ ዝተፈጥረ ዝሓለፈ 20 ዓመት ካብ 20 ዓመት ንላዕሊ ማለት እዩ። ሕጂ እቲ ህዝቢ እንታይ ዝበሃል ኣሎ መስለካ ሰልጠነ ማለት ሲ ክነተባሃለሉ እውን ዘለና ንኩሉ ህዝቢ ሓደ ግዜ ክትዕሽ ትኽእል ኢኻ ሓዛዚ ሕጂ ንኩሉ ህዝቢ ሓደ ግዜ ጥራይ ክትዕሽ ትኽእል ኢኻ ንገለገለ ክፋል ህዝቢ ከዓኒ ኩሉ ግዜ ክትዕሽዎ ትኽእል ኢኻ ንኩሉ ህዝቢ ግን ኩሉ ግዜ ክትዕሽዎ ይትኽእልን ኢኻ። ሕጂ ትፀገም ኮይኑ ዘሎ ኢሳያስ ንኩሉ ህዝቢ ሲ ኩሉ ግዜ ክዕሽዎ
ይፍትን ምህላዊ እዩ ማለት እዩ ስለዚ እቲ ዝፈልጦ ነገር እዩ ሓድሽ ነገር እኳ ኣይኮነን ሕጂ ዝግበር ዘሎ ማለት ኢና ስለዚ ወታደራት ናይ ኤርትራ ኣብ ኢትዮጵያ ከይዶም ክመቱ ከለዉ መንግስቲ ናይ ኢትዮጵያ ንኤርትራ ንድሕር ከፍ ኢሉ ኣብቲ ወታደር ዝኣቲ ጅባ ኣይኮነን ገለ ኣይኮነን ተቐቢሉ እቲ ስርዓት እዩ ድላይ ዝገብሮ ማለት እዩ ልክዕ ከምቲ ከምቲ ኣብ ናይ ወዲ ለገሰ ሰዲድ የስራሕካ ወዲ ለገሰ ይከፍሎም ንዕኦም ወይ ካልኦት እውን ማለት እዮም ልክዕ ከምኡ ማለት እኳ እዩ እዚኣ ሕጂ ብሂወት ትክፈል ስለ ዘላ እያ ታፍልለያ ማለት እዩ ስለዚ ሕጂ እዚ ዝብልዎ ዘለዉ ዞም ሰባት ሕዚኦም ተጋግዮም እዮም ሓቆም ኣይኮኑን ክትብለይ ትኽእል ኒኻ ስለዚ ምናልባት ካባና ንላዕሊ እውን ዝፈልጦ ነገር ኢትዮጵያውያን እዮም ስለዚ ብምንጥር ኢትዮጵያ ርእይዎ ስለ ዘሎ ሓበሬታ ክህልዎም ይኽእል እዩ ኢትዮጵያ ክንደይ ንስርዓት እሳያስ ክንደይ ከምዝኸፈለቶ ይፈልጡ ኮን እዮም ይብልዎ ኣለዉ ከም ዘለዎ ከዓ ክንወስዶ ንኽእል ና ምክንያት ብግብሪ ንሱ ስለ ዝገብር ስርዓት ማለት እዩ ስለዚ ንሕና እውን ኢልና ኢና እዚ ወተሃደር ናይ ኤርትራ እቲ ቆልዓት ህፃን ንስእሱ ይኮነን ወተሃደር ክንብል ከለና ሰልጠነይ ህዝቢ ክፈልጦ ዝግብኦ ነገሮ ብዛዕባ ወተሃደር ኣነ ብዛዕባ ሰራዊ ንኤርትራ ክዛርብ ከለኹ ብዛዕባ እቶም ሓለፍትን እቲ ስትራክቸር እቲ ቅርፂ ናይቲ ሰራዊት ዝበሃል ብዛዕባ እዩ ዝዛርብ ስለዚ እቶም ንዕኡ ዝመርሑ ንዕኡ ዘመሓድሩ መርሰነሪስ እዮም ዕሱማት እዮም ብግብሪ ከዓ ይነግሩና ኣሎ ካልእ ኮ ይብሉን ኮን እዚ ሕጂ ካብዞም ዋግነር ዝበሃሉ ናይ ራሽያ መርሰነሪስ ካብኦም ምንም ዝበለ ነገር የለን ከይዶም ሞት ኣለዉ ከም ሃገራዊ ክሪኦ ከለኹ ኣብዚ ሃገራዊ ረብሓ ናይ ኤርትራ ኣሎ ድሕርካ ብኣንፃሩ ኢንፋክት ሲ ሃገራዊ ረብሓ ናይ ኤርትራ ብቓፃ ዝሃርም እዩ ዝገብርዎ ዘለዉ ኣንፃር ረብሓ ኤርትራ እዩ ግደም ፈቲ ቆልዓ ዝመውዝ ዘሎ እቲ ህፃን ዝመውዝ ዘሎ ዚ ዓዲ ዘይፈልጦ ኮይዱ ዝመውዝ ዘሎ ግደም ፈሞ ሃገራዊ ረብሓ መልክዕ ክትሪኦ ከለካ ኣንፃር ሃገራዊ ረብሓ ንኤርትራ ጥራይ ዘይኮነ ሲ ንሕጅን ንድሕሪ ሕጅን ንመፃኢ ናይ ኤርትራ እውን ማለት እዩ ህላዊ ኤርትራ ዝዳናደን ብኣንፃሩ ንህላዊ ኤርትራ ዘጥፍእ እዩ እዚ ሕጂ ሕጂ ርአዮ ንህላዊ ኤርትራ ዘጥፍእ እንስኻ ከምዚ ጋ ርአዮ ሕጂ ንህላዊ ኤርትራ ዘጥፍእ ስራሕ ዝሰርሕ እሞ ከዓኒ ተሸይጥካ እቲ ክፍሊት ከዓኒ እዞም ሃሱሳት ኣብ ኣስመራ ዘለዉ ኣብ ጅቦኦም ዘእትውዎ እዩ ሕጂ ዝነግሩና ዘለዉ እዚ እዩ ስለዚ ኤርትራዊ ትንገር ኣለካ እዚኦም ኮ ኢትዮጵያውያን እዮም ኮ ንስምምቶም ዝኮ ከፊ ኢልና ስለዚ ወታደራትኩም ገዚእና እዮም ኢና ስለዚ ገዛሓካ ብድላይ ከተውዕሎ ስለዚ ኣብ ጎንደር መተ ሽዋ መተ ኣብ ወሎ መተ ኣብ ትግራይ መተ ተገዝአ ቅሓ እዩ ስለዚ ኤርትራ ዝተፍዮ ካል ቅሓ ይብላን ብጀካ ወታደር ንሱ ከዓ ትክል ንሱ ከዓ ሸጣሃልና ገዚእና እዮም ዝብሉ ዘለዉ ማለት እዮም ስለዚ ዋል ምንም የማን ፀጋም ተብል ነገር ኣይኮነትን እኮ ምክንያቱሃገርና ክፈልጣ ኢና እቲ ንኤርትራ ዘሎ ስርዓት ንፈልጣ ኢና ስለዚ እታ ብግብሪ ዝገብራ ዘሎ ከዓ እዚኣ እያ ማለት እያ ስለዚ ንኤርትራ ክፈልጥ ዘሎ ተሸይጦም ምኳኑ ክፈልጥ ክኽእል ኣለዎ ንሃገራዊ ረብሓ ዘይኮኑ ንረብሓ እሳያስን ናቱ ኮራኩርን ምኳኑ ክፈልጥ ክኽእል ኣለዎ ህዝቢ ኤርትራ እስኦም ዝብሉና ዘለዉ ትኽክል ከዓ እሱ እዩ እቲ መሸጣ ሕጂ ዝጀመረ ኣይኮነን ከም ትሪኦ ዘለካ ናብ ሊብያ እውን ተሸይጦም ነይሮም እዮም ናብ ሶማል እውን ከምኡ ከዱ ነይሮም እዮም ናብ ዝተፈላለየ ሃገራት ዝእትዎም ኣብ ዘይምልከቶም ኩናት ኣብ ዘይሃገሮም ዝተሰውኡ ማእለያዶ ይብሎም ኤርትራውያን እዮም ዘለዉ ኣብ መጨረሻ ነዚኣቶም ተሰውዮም ኢሉ ንስድሮኦም ዘርድኦም ኣበይ ተሰውዮም ኣበይናይ ጎቦ ስለምንታይ ዝበሃል ግን ዋላ ሳክት ኣብ ከምዚ ጎቦ ኢሉ እውን ክጠቕሶ ክእል እዩ ዲ ኣለካ ህዝቢ ኤርትራ ኣበይናይ ደቁ ተሰውዮም ብልክዕ ዝፈልጥ ኣይኮነን እጂ ኣብ ትግራይ ብሓደ ቢልዮን ዶላር ናይ ኢትዮጵያ ሸቐጥ ዝገንዘብ እዚ መቸ ማንም ኤርትራዊ ዝርብሓሉ ይኮነን ክንዲ ኤርትራዊ ግን ረጊፉ ኣሎ ኣብ ውሽጢ ትግራይ ኣትዩ እ ከርግፍ ኣትዩ ኣርጊፉ ጥራይ ዝወፅእ ኣይኮነን ክንደይ ረጊፉ ከምዘሎ ክንፈልጥ ኣለና ኣብ ኪናት ብዙሓት ተጋሩ ረጊፎም ኣለዉ ብዙሓት ናይ ሻዕብያ ወተሃደር ረጊፎም ኣለዉ ብዙሓት ናይ ብልፅግና ወተሃደር ረጊፎም ኣለዉ ኪናት እዩ ኩሉ ብጥኢት ብሓዊ ዝቆላለብ ነይሩ ማለት እዩ ሓፈሻዊ እቲ ትግራዋይ ኣብ ዓዱ እንተመተ ሓላል እዩ ንናይ ምንባር ንወረርቲ ዝቃለስ ዘሎ ገዚኡ ዓዱ ዝከላኸሉ ዘሎ ኣብ ዓድካ ብማትካ ሓላል እዩ እዚኦም ዓዶም ገዲፎም ብገንዘብ ዕሱባት ናይ ብልፅግና ኣታዊ ንእስያት ዝኸውኑ ገንዘብ ግን እቲ ሕብረተሰብ እቲ ወተሃደርስ ይርድኦ ዶ ትብል ማሲ መሸጣ ከም ዘሎ ብገንዘብ ከም ተወዓዓለሎም ይፈልጥ ዶ ትብል ካብዞም ባራዊ ናቱ ገዲፍካ ኣብ ስደት ዘለዉ እቲ ወተሃደር ባዕሉ እውን እዚ ይፈልጦ ዶ ትብል ዋል እቲ ፀገም እንታይ ድመስለካ ሰልጠነ ዝበልካ ሓቂ እዩ ዋላ ክሳብ ኣብ ማለት ኣብ ኮንጎ ተኸይዱ ምስ ናይ
ዛሃት ብሎ ናይ ወርቅዶ ናይ ገለዚ ማዓድን ገለመለታ አይሽም ብዙሕ ነገራት ኣሎ ማለት እዩ ሕጂ ታ ምስጢር ኮንታይዳ ምስለካ ህዝቢ ኤርትራሲ ጉዳይ ክገብረሉ ዝኽእል ባይታ እንዲ ዘይተፈጥረ ምክንያቱ ሲ እዚ ኤርትራ ዘሎ ስርዓት ገባህቲ ስርዓት ክንብሎ ከለና ግልሃሊ ስርዓት ክንብሎ ከለና በዝባዚ ስርዓት እዩ ክንብሎ ከለና ኮ ብዓይኒ ፖለቲካ ጥራይ ኣይኮነን ኮ ብዓይኒ ቁጠባውን ማለት እዩ ንስኖ ስለዚ ኩሉ ፀጋታት ናይቲ ሃገር ናተይ እዩ ዝብል ከም ድላይ ከዓ ድላይ ዘውዕሎ ማለት እዩ ሕጂ እቲ ፀገምና ንስ እዩ ህዝቢ ኤርትራ ተኣኪቡ እንታይ ኢና ንገብር ዘለና እንታይ ክንገብር ኣለና ክብል ስለዘይከኣለ ደቁ እውን እንታይ ይኮኑሎ እውን ክፈልጥ ኣይከኣለን ማለት እዩ ስለዚ ሕጂ ኣብ ኮንጎ ከይዱ ክመውት ከሎ ንምንታይ ኣብ ኮንጎ ከይዱ ስለዚ ሕጂ ዝፈልጦ የብሉ እንቲ ህዝቢ እሶም ጥራይ ዝብልዎ ማለት እዩ ምስ ዝፀንሐ ኣማፃፃ ናይቲ ሓይሊ ከዓኒ ንምእንቲ ናፅነት ይቃለስ ኣሎ ተባሂሉ ሕጂ ብዙሕ ሕጂ ተዓዊኑ እዩ ስለዚ በቃ ምስ ህላውን ምስ ናይ ኤርትራ ረብሓን ተተሓሓዘ ገይሩ እዩ ሕጂ ዘቕርቦ ማለት እዩ ኣብ ሱዳን ኣብ ደቡብ ሱዳን ኣብዞም ኩሎም ዝበልካዮም ማለት እዩ ሕጂ ናይ ሎም ፍሉይ ዝገብሮ ነገር እንታይ እዩ እቶም ኢትዮጵያን በዕሎም እዞም ወታደር ናይ ኤርትራስ ገዚእና እዮም ኢና ይብሉ ስለ ዘለዎ ማለት እዩ ሓበሬታ ስለ ዘሎ ማለት እዩ እቲ ስርዓት ዝገብሮ ግን ንመን ረብሓ እዮም ኤርትራውያን ኣብ ፈቐዶ ሃገራት እንዳኸዱ ይሞቱ ነይሮም ዝብል ሕቶ ንሃገራዊ ረብሓ ኤርትራ ከምዘይኮነ እቶም ነቲ ስርዓት ዘመሓድሩ እሳያስ እናተኮራኩርን ንናቶም ረብሓ ምዃኑ ሕጂ ንሕና ኤርትራውያን ክንፈልጦ ግባኣና ማለት እዩ ስለዚ ማለት ከምቲ ዓንተወ ዝበልኩካ እዩ ኩሉ ግዜ እንድሕር ዝዕሽወካ ኮይኑ ፀገም እዩ ማለት እዩ ስለዚ ሕጂ እቲ ወታደር ሲ ይፈልድ እዙ እንዲካ ትብል ዘለካ ሕጂ እቲ ማፃፃ ናብዚ ኩነታት እዚ ዘብፅሕ ኩነታት እንታይ እዩ ዝመስል ሕጂ ብዙሕ ሰብ ሕጂ እቲ ፀገም ን20 ገለን ዓመት ዝኣክል ወያኔ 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 እናበለ ነቲ መንእሰይ በሎ ነቲ ህዝቢ ኣስኪርዎ እዩ ማለት እዩ ናይ ፅልኢ መንፈስ ናይ ፅልኢ ተኣሽሞም ክዘሩ እዮም ነይሮም ማለት እዩ ስለዚ ሕጂ እንተጠመ ወያኔ ዝኾነ ፀገም እንተሎ ወያኔ ከምኡ እንዳበለ እዩ ሕጂ ብዙሕ ሕጂ ብኡ ዝሰኸረ ብፅልኢ ዝሰኸረ ብዙሕ ከም ዘሎ ኣብ ግምት ንእቱ ማለት እዩ ገለገለ ከዓኒ ካብኣ ውፅእ ኢሉ ከዓ ክሪኦ ዝኽእል ክን የለን ማለት ኣይኮነን ክህሉ ከምዝኽእል እውን ርዲ እዩ ማለት እዩ ስለዚ ሕጂ ናብኡ ክሰድዎም ከለዉ ከዓኒ እዚ ትብሎ ዘለካ ማለት እዩኖ ስለዚ ወያኔ በቃ ናህና ናይ መፃኢናን ናይ ህልውናናን በቃ ሓደጋ እዩ ስለዚ ክጠፍእ ኣለዎ እዚ ሕጂ ዝብል ፕሮፓጋንዳ እዮም ታእሽም ዝገብርዎ ማለት እዩኖ ሕጂ እዚ ፕሮፓጋንዳ እዚ ሕጂ ንዕኡ ክትሓፅቦ ክትብል ኣለካ ስለዚ ሲ ንዕኡ መሕፀብ ዝኸውን እውን ንሕና ኣዳለናን ማለት እዩ እዚ ክገብር ከሎ ን20 ዓመት ንሕና እውን ነቲ ሕማቅ ፕሮፓጋንዳ ናይ ፅልእ መንፈስ ዘርኦ ዘሎ ንዕኡ እውን ክንሓፅቦ ይከኣልናን ማለት እዩ ሕጂ ብዙሕ ዝተለል ኣሎ ማለት እዩ እንዳተሸጠ ከሎ ንሱ ንነምሱ ይሽየጥ ከም ዘሎ ገይሩ ዘይወስድ ከምቲ ብኣመ ዝበልኩካ ማለት እዩ ልክ እኳ ትክቶም ኣብዚ ኮይኖም ተደሚርና ክብሉ ዝውዕሉን ዋላ ኣብኡ ኣብቲ ሰራዊት ዘለዉ እውን ብዙሓት ከምኦም ክህሉ ከምዝኽእሉ ኣግምት ምእታው ማለት እዩኖ ስለዚ ሕጂ እቲ ዝኸፍአ ነገር ንስ እዩ እምበር ክሽየጥ ምዃኑ ይሽየጥ ከም ዘሎ እንድሕድ ኣፈሊጡ ሓደ ነገር ክገብር እውን ክፍትን እውን ንኽኣለ ዝብል እምነት እውን ክትሕድር ትኽእል ኢካ ማለት እዩኖ ስለዚ መብዛሕትኦም ነዚ ይፈልጥዎም ኢልካ ሕጂ ክትዛረብ ኣይትኽእልን ኢካ ባህላ እየ ምክንያቱ እዚ ንብሎ ዘለና እዩ ንምንታይ ኣብቲ ውሽጢ ምስኣተ ከዓ ኣብታ ተኣካ ትብላ ካብኣ ምውፃእ ሕጂ ተፀገመ ብዙሕ ግዜ ማለት እዩ ምክንያቱ ዕውን እዩ ተኣሽሙ ዳሓር ወትድርና ከዓ ከምትፈልጦ ማለት እዩ ካብ ላዕሊ ንታሕቲ እዩ ስለዚ ተባሃልካዮ ግበርን ድዩ ሕጂ ካልእ ሓበሬታ ኣፍኮርስ ሕጂ ቤተሰብ ኣለዎ ደገ ገለ ሰብ ክሰምዕ ይኽእል እዩ ብዙሕ ሰብ እውን ኣይንኸይድን ኢሉ ኮ ዝዓበየ እውን ብዙሕ ሰብ ኣለኮ ፍቐዶ በረካ ዝሸፈተ ብዙሕ ሰብ ኣለኮ እዩ ግን ከም ሓፈሻዊ ኣራዳድኣ ግን ነዚ ጉዳይ እዚ ክርድእዎ ይኽእሉ እዮም ኢልካ ሕጂ ማለት ብዕግበት ክትዛረብ ኣይትኽእልን ኢኻ ብዙሕ ትምህርቲ ከም ዘድልዮ ብዙሕ ሓበሬታ ከምዚ ሕጂ ንስኻ ትገብሮ ዘለካ ከም ዘድልዮ የዝርዳዕ ማለት እዩ ካብኡ ክወፅእ እንድሕዳ ኮይኑ ነዚ ጉዳይ እዚ ሕጂ ክንፀባርቅ ክንክእል ኣለና ነብሶ ከም ነዚ ዝሰምዑ ዘሎ ነዚ ዝርኢ ዘሎ ቤተሰብ ኣለዎ ወታደራት ኣለዎ ንዕኡ ከስንቆ ወይ ከዓ ከፍሉጦ እውን እግረ መንገዳይ ክላቦ ይደሊ ማለት እዩ ስለዚ ብጣዕሚ ኣፀጋሚ እዩ ከምዚ ኣብዛ ፅሕፍቲ ትሪኣ ዘለካ ሓደ ብጣዕሚ ዝገርምን እዩ 30 ዓመት
ንምሓሩ ንኽትሰጉ ካብ መሬትካ 30 ዓመት ተቓሊስካ 65,000 ሰዊኢካስ ሕጂ ከዓ ሓይሊ ናይ ኣምሓራ ንክቅልፅሙ ንኸተብል እንደገና ናብ ዓድኻ ንክመፅእ ዝፈስስ ዘሎ ደም እንዲ ዝረኣዩኒ ዘሎ ናይዚ ሳሚ ተኪየ ዝበሃል ሓቡና መብባዕ ናይዞም ዝጠፍኡ ዘለዉ ኣብ ኢትዮጵያ ንህዝቢ ኤርትራ ስውኣት ኢሉ ከርድኦም ከሎ እንታይ ይፍጠር ኢልካ ትግምት? ምክንያቱ ወያነ ወሪራትና ኢሉ ከየመኽኒ ናብ ኤርትራ ዝኣተው ወራሪ ስለዘየለየ እስክሕተተ ይርደለይ እንታይ ኢሉ ከመኽኒ ዝብል ዘሎ ምክንያቱ ትግራዋይ ንኤርትራ ኣተወን ክወርር ኣብ ምንታይ ደቅኹም መይቶም ኢሉ ከርድኦም ይክርድኦም ከሎ ሲ እንታይ ከርድኦም እስኪ ኢካ ተሓስብ። ዋል ሕጂ እንተዘይ ሓፍርካ እንታይ ኣለዎ ይብሉ ሃይል ኣረጋይ ሕብሩን እዮም ንሳቶም ሕጂ ሕጂ እኮ እሳያስ እኮ ኢሉ እኮዩ ኣነ እኮ ኢትዮጵያዊ ኢሉ እኮዩ ኣነ ሲ ኢትዮጵያዊ ናይ ኢትዮጵያ ኩነታት ዘገድሰኒ ሕጂ ጀነራላት ልኢኹ ኣብ ኢትዮጵያ ከይዱ ክዋጋእ ከሎኩም እቲ ኢትዮጵያ ዝዋጋእ ዘለኩ ሕጂ እዞም ጀነራላት በሎም ኣብኡ ከይዱ ዝመውት ዘለኮ እቲ ባይታ እዚ እዩ ማለት እዩ። ሕጂ ግን ሕጂ እንታይ እዩ ዝገብር ዘሎ ህላወ ናይ ኤርትራን ህላወ ናይ ኢትዮጵያ እዮም ከተኣሳስሩ ደልዩ ነቶም ክዕሽዎም ደልዩ ከምኡ ገሮም እዮም። ስለዚ ሕጂ ኣብ ወሎ መይቱ ዋላ ኣብ ጎንደር መይቱ እንተበለ ምእንቲ ኤርትራ መይቱ ዝብል ኣባህላ ሕጆም እዮም ሕጂ ተኣሽሙ ዝገብሩ እቲ ህዝቢ ሕጂ ደቅና ኣበይ ከይዶም ኣበይ መይቶም ኢሉ ሕጂ ክብል ዘለዎ ማለት እዩ። ንምንታይ ዓዲ ማሕራ ከይዶም ይመቱ ደቅና ክብል ኣለዎ። ከምኡ ኮ ክብል ኣይከኣሎም ከሰልጠነኩ ብኣንፃሩ ተደሚርና ኮ ዝብል ብኣንፃሩ እኮ ኣምሓሩ ኣዝማንና እዮም ሕዋና ከም ዝብሉ ኮ ናይዚ ደንብያ ኮነክሽን ዝብለካ ኮ ከምኡ ዝብሉ ዝነግሩኒ ዋ ንሕና ኮ በቃ ኣምሓር ኮ ንሕና ኮ ካብ ደንብያ ዝመፃና ኢና ኮ ንሕና ኮ ኣምሓር ኮ ዝማንና እዮም ዝብሉ ክ ከለዉ ኮኒ። ስለዚ ሕጂ እቲ ህዝቢ እንታይ ኮኑ ኣለው ደቅና ኢሉ ክሕዚ እንተዘይክኢሉ ንሶም ኣብ ወሎ ኣብ ጎንደር መይስ ተበሉ ኣያግሶ መን ከዛረቦም ከ መን ክዛረቦም ዋላ እስክነግርዎም ድዮም ከም ቅድሚ ሕጂ ብዛዕባ ኣብ ደንቤና ኣላ ሓንቲ ዓውሒ ዓውሒ ጎንበል ትብል ነቶም ዝከታተሉ ኣንቢቦ ምኮኑ ብዛዕባ ፅሒፈ ነረ ሕጂ ታሪካዊት ገረብ ያኖ ሕጂ እቲ መስዋእቲ ናይቲ ዓዲ ኣብኡ እዩ ተነጊሩ ኣብኡ ተዘቢሉ ሕጂ ክልቲኡ ማለት እዩ እቲ ናይ ቀደም መስዋእቲ ድሓር እውን ናይ ዶብ ዝነበረ እውን ክልቲኡ ማለት እዩ እታ ደንበ ዳዝተሰሪሑ ዓባይ እታ ገርብ ናታ ታሪክ ኣለዋ ኤንወይ ናብኡ ከይድ እንታይ እየ ፅሒፈ ሽዑ ሕጂ ከንታይ ክሰምዒ ሕጂ እንታይ እዩ ማለት እዩ ሕጂ ዛ ትብላ ዘለካ ማለት እያ ኣብኡ ሲ ገለ ወዲ ገለ ከምዚ ኣብ ክስቶ ተሰዊኡ ገለ ክበሃል ከሎ ከምኡ ንዲ ነይሩ ስለዚ ስዋዕታ ተቐቢላ ሕጂ ኸን ዓውሑ ጎንበልታ ክሰምዒ ኢኽ ገለ ወዲ ገለ ሲ ኣብ ኣክሱም መይቱ ኣብ መቐለ መይቱ ኣብ ወሎ መይቱ ኣብ ሽዋ መይቱ ዲኽ ክሰምዒ ሕጂ ትብሎ ዘለካ ማለት ኢኖ እዚኦም ግን ክነግሩ ድዮም ከን መን ይሓቶም እንተዘይነገሩ መን ይሓቶም ስኻ ኣብ መንሽሙ ኣብ መንሽሙ መይቱ ተበልዎ ኣብ ንምሳሌ ኣብ ጎንደር ኣብ ወሎ ዝመተ ሲ ኣብ ባድመ ይ መይቱ ኣብ ዘነዓመ ዝብሎም ገለ ታሽሙ እኮ የለን ንሶም ኮ እንታይ መስለካ እሳቶም እኮኒ ነቲ ሕጂ ንምንታይ እዩ ዝከብደና ዘሎ ምስለካ ትምርዳእ እዚኣ ትሪኢ ኣለካ ናተይ ቢራ እያ እዚኣ ናተይ ንብረት እያ ኖ ሕጂ ክንድላ ይገብራ ስችስት ኖ ሕጂ እኮ ንሶም ኮ ልክዕ ከምዚኣም ኩም ዝርኢካ ኮነ ተደለዮም ሰብሩካ ተደለዮም ጎሑፉካ ተደለዮም ዝጥቀሙልካ ሕጂ መን እኮ ዝብሎም የለን እሳያስ ኮም ሰዓት እዚ እኮ መን ዝብለኒ የለን ኢሉ እኮ እዩ ሕጂ ዝኩሉ ተኣሽሙ ዝገብር ዘሎ ማለት እኮ እቶም ምስ ዘለዉ ተለዓቅቲ እዮም ኣይዝሓዘለይ ጀነራል ዶ ቆልቋል ዶ ገለ ትብሎም ተለዓቅቲ እዮም እዚካ እሳያስ ካልእ እኮ ይፈልጡን እዮም ብዛዕባ ሃገር ዘገድሶም ብዛዕባ ሃገር ዝሓስቡ ግ ኖ ኣነ ኣም ሶሪ ሰምዒ ሰብ ሃገራውያን እዮም ብዛዕባ ሃገሮም ዝሓስቡ ንሕልካኒ ኣነ ብዳዊ ብሎ ዝኾነ ሰብ እዚኦም በዛዕ ሃገር ሓስቡ እዮም እቶም ቆልዑ ኮ ደቀም ኣሕዋቶም ደ ዜጋታት ገሮም ከምኡ ዝሓስቡ ዝመስልኩም ከምኡ ይሓስቡን እዮም ከምዚ ዝሓስቡ ሞኒ ብዛዕባ ሃገር እንተዝሓስቡ እዚ እንታይ እዩ ንሃገርና እዚ እንታይ እዩ ዘርባሓና ከክብሉ ኩ ንክኣሉ ማለት እዮም
በቃ ውጭ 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 እንዳበል እዮም ዝኸዱ ከምቲ ኣብ ዝሓለፈ ግዜ ዝበልና እሳት ንሕራ ዝዞም ኤኒቲንግ እዮም ዝገብሩ ዒስራ ዓመት ዶብ ተባሂሉ ዒስራ ዓመት ንህዝቢ ኤርትራ ጅሆ ሒዞም ክቅጥቅሎ ፀኒሖም እሞ ብዛዕባ ዶብ ስበቃ ንወዳ እዮ ምስ ተባህለ ንዕና ዶብ ኣገድሰና ንምርጋ ናይ ኢትዮጵያ ምሽ ተገቲሮ ምሽ ኢሎም እንታይ ኮይኑ እቲ ህዝቢ ኤርትራ ተገቲሮም ሲ ዶብ ኣገድስና ንዕስራ ዓመት ሕሰቦ ዘሓፍሩካ መስለካ ንዕስራ ዓመት ዶብ ዘይተሓንፀፀ ኢሎም ብመደብ እሳያስ ቁልቋም ናይ ከይተ ግብር ዝወልዖ ኩናት እዩ ኣብዚ ኤርትራ እቲ ኤርትራዊ ማለት ሲ ከምዛ ዝበልካያ እንድያ ፈሊጥ ደቀ ፀዊዕካ ነይተስእን ድዮ እንተዘይ ኮይኑ ሲ ብመደብ እሳያስ ቁዋም ናይ ከይተ ግብር ዝወልዖ ኩናት እዩ ንህዝቢ ኤርትራ ኣብ ኩናት እዩ እትዩ ከዓኒ ኣጠጢቕዎ ማለት እዩ ንሱ ጥራይ ኮነን ንዕስራን ገለ ዓመት ጆ ሕጂ ሙዩ ከምዘይብል በቃ ከምዛ ህበይ ሰማይ ክወድቀኒ ኢላ ንላዕሊ እንዳጥመተ ተሓድር ልክ ከምኡ ኮይኑ በቃ እንተበለ ወያነ በዚ ዝመፀካ ኢትዮጵያ በዚ ዝመፀካ ኣሜሪካ በዚ ደግመካ በቃ ሕጂ ማሕበረ ቁጠባዊ ሰረቱ ብምሉ በቲኹ መንእሰይ በቃ ዓዲ ተባላዓይት ኮይናቶ ገዲፍዎ ኮይኑ ብመደብ እሳያስ ዝስራሐሉ እዩ እሳያስ ንመንእሰይ ብዓይነት ፀታይ ዝርኦ ጓሕጉሑ ካብ ኤርትራ ከውፀ ነይሩ ጓሕጉሑ ንከውፀ ካ እዚ ይፈጢሩ ማለት እዩ ስለዚ ሕጂ እቲ ህዝቢ ነዚ ተረዲኡ ሲ እንታይ ክገብር ነይርዎ እዚ ኩሉ ዝግበር ዘሎ ኣንፃር ረብሓና እዩ ክብል ነይርዎ ማለት ኢኖ ግን ኣይበለን ስለዚ ሕጂ ኣብ መጨረሻ መንእሰይ ተጓሕጉሑ ወፅኡ እቲ ኣብ ውሽጡ እቲ ስርዓት ዝነበሩ ቁርብ ሕልና ዝነበሮም ቁርብ ሓመት ዝነበሮም ሰባት በብሓደ ኣፅሪ ወዲዎም ሕጂ ተላዓኺት ጥራዕ ዘላ ሰልጠነ ተላዓኺት ብዛዕባ ሃገር ዝሓስቡ ብዛዕባ ሃገር እንታይ እዩ እንደውን የብሎም ብዛዕባ ሃገር ሃገር እንታይ ኣብከመይ ተመሓደር እንታይ ትኸውን ገለመለ ስማ ኣብ በረኻ ወፂኦም እናፅነት ቃላሱ ስለዝነበሩ ስርዓ ሃገር ይሓስቡ እዮም ልከ ሃገር እኮ በቃ ህዝባዊ ግንባር ጥራይ ኤርትራ ማለት ህዝባዊ ግንባር ካልእ ኣይፈልጥን እዩ ስለዚ ሃገርን ግንባርን ከማን ፈልዩ ክርኢ ዘይኽእል ማለት እዩ ስለዚ ሕጂ ንህዝባዊ ግንባር ከዓኒ እሳያስ ተዚ እሳያስ ኤርትራ እዩ ስለዚ እሳያስ ሕጂ ዝበሎ በቃ ኤርትራ ዝበለቶ እዩ ካልእ ሓስቡን እዮም ስለዚ ሲ ሕጂ እቶም ቆልዑ ሲ ናቶም ወልፌር የገድሶም ስንቲ ቆልዑ እዚኦም ሂወት ኣለዎም ተማሂሮም ዓድካ ንፁ ገለ መለ ከምዚ ሓደ ናይ ስርዓት እኮ እዩ ከምዛ ኣንበሳ ጤለበዱ ዝርኢ ከምኡ እዩ ኣብ ዓይኒ ናይቲ ንበሳስታ ጤለበዱ ሲ እንታይ ዝሓስባ እዚኣ ዋዕ እዚኣ ምልቕሉቕ ትብል እምበር ነትልካ እዚኣ ሕጂ ትብላዕ ኢሉ ሕጂ ጉብ ኢሉ ክበልዓ ጥራይ ዝደሊ እምበር እዚኣ ሲ ሂወት ኣለዋ ኮ ከማይ ትንፋስ ኣለዋ ክትንብር ኣለዋ ገለ ክትወልድ ክትዝምድ ኣለዋ ገለ ከምኡ ዝበሃል ኣይኮነን ሕጂ ንሳቶም ዝርኢ ከምኡ ዝበሃል የለን ስለዚ እሱ ስለዝኮነ ሕጂ ድላዩ እሳያ ዝተገበረ ዋላ ሓንቲ እዚ ጌርካ ዝብሎ የለን ስለዚ ሕጂ ነዞም ቆልዑ ሸይጥዎም ገንዘቡ ተቐቢሉ ዝመተ ክመውት እዩ ዝተረፈ ሰንከለ ሰንኪሉ ንምንታይ እንታይ ኮነ ኣበይ ኮነ ኢሉ ዝሓተ የለን ስለዚ ሲ ኣብዚ ተሰዊዒ ዶ ከምዚ ኢሉ ንውር ገለ መለ ዓይኒ ፀበኹም ምን ወላተ ዘይበለ እንታይ ኸውን መን ይሓቶ ተወዲኡ ኮይ ስለዚ ሲ ኣያገድሶምን እዩ ሕጂ ሲ ከምዚ ዋዕዲ ዮም ክቅፀሩ እንታይ እዮም ገለገለ እንድኦም ዝብሉ ዘለዉ ሕጂ ዘይንቡር ኩነታትን ድዩ እዚኦም ይሕዋትና እዮም እዚኦም ደቅና እዮም ስለዚ ሕጂ ከምዚ ዓይነት ስርዓት ብዝፈጠሮ መፃወድያ ተገዲዶም ኣብ ዘይፈልጡ ዓዲ ከይዶም መቱ ኣለዉ ፅባሕ ንጎ ንሕና ብከመይ ኢና ክንሕዞ እዚ ጉዳይ እዚ ዝብል ከዘራርበና ዝግብኦ እዩ ማለት እዩ እንተዘየለ ግን እዞም ብሩህ መፃኢ ዝበሃሉ ኣለው ከም ትሪኦ ዘለካ ቢንያም ዝበሃል ኣባል ብሩህ መፃኢ ዝፀሓፋ በቃ ምስ ደርጊ ናይ ስልጣን ፍልልይ ጥራይ እዩ ዘለዎም ኢሎዮም ዝኣምኑ ብሩህ መፃኢ ሻዕብያ ምስ ደርጊ ናይ ስልጣን ፍልልይ ጥራይ እዩ ዘለዋ እምበር ሓልዮት ይኹን ቅንጣብ ናይ ህዝቢ የብላን ይብሉ ኣብዚ ትሰማማዕ ዶ ዋላ ዝተፈለየ ሓሳብ ኣለካ ናኖ ኣብይ መስለካ ሕጂ ማለት ሞዲፋይ ክገብርዎ እንድሕር ክኢሎም ክንሰማዕ ንክእል ኢና መራሕቲ ሓለፍቲ ናይ ህዝባዊ ግንባር እንድሕር ዳ ኢሎም እቲ ህዝባዊ ግንባር ብዙሕ ነገር እዩ ሰልጠነ ሕጂ ኣብኡ ከሎ ጀነሪክ ዝኮነ ነገር እንድሕር ኣቐሚጥካ እንድሕር ርዱእ ኮይኑ ትበሃላ ኣየፀግምን እዩ ነቲ ስትራክቸሩ ነቲ መሪሕነቱን እንድሕር ዳኣ ትብል እንድሕር ኣለካ ኮንካ
ግን ህዝባ ጉንባር ብዙሕ ዝሓዘ ስለዝኾነ ክርሳዕ ዘይብሉ ምንቲ ኤርትራ ኤርትራ ናፃ ንምግባር ንፁህ ህወቱ ብንፅህና ዝኸፈለ እቲ ዝበዝሐ እዩ 90 ወይ ካብ 90 ንላዕሊ ከም 100 እዩ። ስለዚ ህዝባ ጉንባር ክትብል ከለካ ሕጂ ህዝባ ጉንባር ኮይኑ ዝተቃለሰ ወይ ኣብ ህዝባ ጉንባር ኮይኑ ተወዲቡ ኣበርክቶ ዝገበረ ብምሉኡ ስለዘጠቃቅል ከም ሽም ከም ዓምር ሕጂ ንሱ ሕጂ ተኣሽሙ እዩ ዝኸውን ማለት እዩ። ስለዚ ሕጂ ንሕና ክንርድኦ ዝግበኣና ኣንፃር ታሪክና እውን ንሕና ክንከይድ ምና ብዛዕባ ኤርትራ ክንዛረብ ከለና እዚ ሕጂ ምናልባት ኣስተምህሮ ዘድልዮ ክኸውን ይኽእል እዩ ሰልጠነ ብዛዕባ ኤርትራ ክንዛረብ ከለና ኤርትራ ከም ልዕላዊት ሃገር ክንዛረብ ከለና ታሪካዊ ጉዕዞ ናይ ኤርትራ ከም ልዕላዊት ሃገር እንታይ እዩ ዝመስል። ስለዚ እቲ ታሪክ ከዓኒ ናይ ህዝባዊ ጉንባር ታራ ኣሎ ናይቶም ካልኦት ማለት ናይ ሰውራ ኤርትራ ብሓፈሽ እዩ ማለት እዩ። ስለዚ ብዛዕባ ሰውራ ኤርትራ ክዛረብ ከለካ ከዓ ናይ ህዝባዊ ጉንባር ታሪክ ኣሎ ሕማቁ ፅቡቁ ማለት እዩ። ስለዚ ታሪክ ህዝቢ ኤርትራ እዩ። ስለዚ ሕጂ ብዛዕባ መሪሕነቱ ክትዛረብ ንሕዳ ኮንካ ከዓኒ ፅብብ ብዝበለ መልክዑ እኮ እቲ መሪሕነት ግደፎ ሕጂ እቲ በቢግዚኡ ዘየለ ዘልገሰ መግደፎ ሕጂ እኮ ተፀሙቁ ይበዕሉ መፅልካ ኣሎ ህግደፍ። ስለዚ ህግደፍ እንድሕር ኢልካ ነቲ እከይ ክፋል ናይ ህዝባዊ ግንባር ንዕኡ ሪፕረዘንት ይገብረልካ እዩ። ምክንያቱ ህግደፍ ፍጮ ናይ ህዝባዊ ግንባር እዩ። ስለዚ ሕጂ ስለዚ ፈሊና ክንሪኦ ክንክእል ኣለና እዞም ንብሎም ዘለና ብዛዕባኦም እንድሕር ክንዛረብ ክኢልና ዝያዳ ኣድማዕ ዝኾነ ነገር እውን ክንገብር ንኽእልና ንብዙሕ ነገሩ ማለት እዩ። ሓደ ከም ዝበልኩካ እዩ ታሪክ ስለዝኾነ ሓደ ታሪክና እዩ። ምክንያቱ ብትጉዕዞ ሃጓፍ ማለት ንዑ ዘሊልካ ትከይድ ኣይትኽእልን ኢኻ። ስለዚ ኣካልናት እዩ ድሓር ከም ዝበልኩካ ከዓኒ እቲ ኤርትራዊሲ ብንፅህና እዩ ከምዚ ሕጂ ንብሎም ዘለና ሕጂ እዞም ቆልዑ ህፃውንቲ ቆልዑሲ ክሽየጡ ኢሎም ንኣዲስ ኣበባ ከይዶም ወይ ከዓ ኣብ ኢትዮጵያ ከይዶም እንታይ እዩ ኣታሊልዎም እንታይ እዮም ዝገብሩ ዘለዎ ከመይ ኮይኖም ንብሎም ዘለና ማለት ኢና። ትቀደም ከዓኒ ናፅነት ኢሉ ናፅነት ንምምፃእ በረኻ ዝሰፈረ መሮር ዝሰፈረ መዓት ናይ ውሽጥን ናይ ወፃእን ሽርሕታት ንዑ ሰጊር በጢሱ እዩ ብዚ ደረጃ ዝበፂሑ እሳያስ እውን ክሳብ ሕጂ ኮይነ ኣይነፅንሓን እኮን። ስለዚ እቲ ዝነበረ ዕፍዕፍታ ድሌት ናይ ናፅነት እቲ ሓያል ኤርትራዊ ተቃላሳይ እሱ ዓፊኑ ስለዝሓዘ ጥራይ እዩ ክሳብ ሕጂ እሳያስ ኣብታ ዝደለያ ክትበፅሕ ዘይከኣለ ናቱ ጉዕዞ ኣለዎ ንሱ ክንዘራረበሉ ንኽእል ኢና። ስለዚ ሕጂ እቲ ህዝባዊ ጉንባር ክትብል ከለካሲ ተኣሽሙ ምግባር ኣገዳሲ ኮይኑ ዝስምዓኒ ማለት እዩ። ስለዚ ሲ ናብኡ ምካድ እውን ኣየድልን ኢኖ ብዛዕባ ህግደፍ ክትዛረብ ትኽእል ኢካ። ምክንያቱ እቲ ትሪኦ ዘለካ ንሱ ተኣሽሙ ስለዝኮነ ብዛዕባ ህዝባዊ ጉንባር ክንዛረብ ንድሕር ኮይና ከዓኒ መሪሕነት ህዝባዊ ጉንባር ኢልና እንድሕር ድኣ ፅቢብናዮ ሕጂ ዝብሎ ዘለካ ሰብ ብዙሕ ክሳብ መዓሉ ዝኽእል ነገር ኣሎ ብዛዕባ እውን ክዝረብ ይከኣል እዩ። ሻዕብያን ህዝባዊ ግንባርን ህዝባዊ ግንባርን ህግደፍ ንፍልል ኣለዎን ካደ ተኣምን ዋላ ሓደ እዮም ያ ፍልል ኣለዎ። እንታይ ፍልል እዮም? መጀመርያ ነገር ብስትራክቸር ክትሪአ ንሕዳ ኮንካ ሕጂ ከም ትካል ንድሕር ክንዛረብ ኮይና ማለት ኢና ትካል ናይ ህግደፍ ሕጂ መንግስታዊ ትካል እዩ። መንግስቲ ዋላ ዘይኮነ ማለት እዩ ንኩሉ ዘጠቃልል እዩ ማለት እዩ። ስለዚ ብስትራክቸር ክትሪኦ ከለካ እቲ ህዝባዊ ግንባር እዩ ንተወሰነ ኣብኡ ተጠርኒፎም ዝነበሩ ኣካላት ንዖም ጥራይ ዝምልከት ንኩሉ ህዝቢ ኤርትራ ይምልከትን እዩ ብስትራክቸር ክትሪኦ ከለካ ማለት እዩ። ካልኣይ ከዓኒ እቲ ኩነት ንንበይኒ እዩ ህዝባዊ ግንባር ኣብ 91/93 ወዲ እዩ። ስለዚ ህዝባዊ ግንባር ዝበሃል ሕጂ የለን ማለት እዩ። ስለዚ ሕጂ ኣብ ጉዕዞ ናፅነት ዝነበረ ቃልሲ ከም ተቃላሳይ ውድብ ተደኮነ ንቃልስ ንናፅነት ዝቃለ ዝነበረ ውድብ እዩ ከም ውድብ ማለት እዩ። ስለዚ ኣብ ውሽጢ ዝነበረ ላዕልን ታሕትን ካልእ ገዲፍካ ማለት እዩ። መሪሕነት ግን ኣይተቀየረን ማለት ሓደ ትሽሙ እውን ንባዕሉ ዲሞክራሲን ፍትሒን እዮም ወሲኮምላ ኣብቲ ከዓ ሓርነት ኤርትራ ነራ እምበር እቲ ህዝባዊ ግንባር ንሰብ ንዓብኡ ተንጠልጢሎም ዶም ክነብሩ ዝደልዩ ሕጂ እኮ ጥራይ ዘይኮነ ዋላ ታሽሙ እውን ስቲል እቲ ህዝባዊ ግንባር ዝብል ኣሎ ኣክልቲ ህዝባዊ ግንባር ኣፍኮርስ ኣበይ ፍልሊ እሳያስ እኮ ህዝባዊ ግንባር ኣነ ሰርሐያ ኣነ ዝበልኮ ጥራይ ዝኸውን ኢሉ ኮ ንኩሉ እኮ ኣልጊሱ እኮ ንበይኑ ክተርፍ ኮነ ኣብ ናይ ህዝባዊ ግንባር ታሪክ ተንጠልጢሉ ክነብር እዩ ዝደሊ ኮነ። ስለዚ ዳስዋይ እኮ ሕጂ ንዝኩሉ ሰብ እኮ ዘታለሉ እውን ሓደ ዘታለሉ ሜላ ኮ ንሱ እዩ ኮ። ስለዚ ሕጂ ንሕና ካብኡ ክንፅሎ እዩ ነይሩና ካብኡ ንክንፅሎ ፅቡቅ ስራሕ ይሰርሓና። ምክንያቱ እኮ ተቃላሳይ ውድብ ኮዩ ኣብ ዝኮነ ዓለም ሰልጠነ ቃልስን ድዩ ኣብ ዝኮነ ዓለም ቃልሲ ብፅፉፍ ተገይሩ ይፈልጥ እዩ መዓት መዓት ኣሎ ንሕና ታሪክና ኣፈተሽናን እኮነ
ክንፍትሽ ተኮይና እውን ፍትሒ የድልዮ እዩ ማለት ታሪክ ተመሊስካ ክተብሎ ንድሕር ኮንካ ብናይ 21 ክፍለ ዘመን በዚ ናይ ሕጂ ዘለና ተሓሳስባ ኣብ ስሳታ ኣብ ሰብዓ ዝነበረ ኩነታት ክንመዝን ኣይንኽእል ኢና ነቲ ዝነበረ ኩነታት ሪኮንስትራክት ጌርካ መስርሕ ጌርካ ጥራኢኻ ሕጂ ክትውትሾ እዚ ኩሉ ዝዛረብ ሰብ ሕጂ ኮምፕሊት ኢንፎርሜሽን የብሉን ከምዚ ሕጂ ኮ ኣይኮነን ሰልጠነኮ ኣይትፈልጥን ኢኻ ንምሳሌ ኣብ ሓንቲ ሓይሊ ተሊኻ ሲ ኣብታ ሓይሊ ኸማ እንታይ ግበር ኣሎ ኸማ ኣይትፈልጥን ሃለት ኣሎ ናብ ካልእ ቦታ ወይ ኣብ ካልእ ዝግበር ነገራትኖ ስለዚ ሕጂ ንናፅነት ዝነበረ ሽዑ ናይ ናፅነት ድሌት ከዓኒ ተኣሽሙ ኮ እዩ ፎር ሪዝን ከምኡ ክኸውን ናይ ግድን እዩ ስለዚ ሲ እቲ ኩሉ ከዓኒ ናፅነት በቃ ዝኾነ ነገር በቃ ናፅነት ብከመይ ትመፅያ እቲ ኩሉ ተቃላሳይ ክቃለስ ከሎ ኣነ ኣብዚ ሕጂ ሰልጠነ እንታይ መስለካ ኩሉ ሰብ ክንክርኦ ዘሎ ዝኾነ ዝቃለስ ዝነበረ ኣብ ግዜ ቃለሲ ናፅነት ሓንቲ መዓልቲ ክትመፅእ እያ ኢሉ ይኣምን ናፅነት ኣነ ክሪኣ ኢሉ ግን ዝኣምን ሰብ ኣይነበረ ማለት ሲ ኣነ ናፅነት ክሪኣ ንድሕድካ ቃልሲ ተወዲኡ ንስኻ ክትቃለስ ኣይትኽእልን ኢኻ እንታይማለት ንስኻ ክተድሕና ኣለ ግን ዶክተር ሕጂ ንኣብነት ከምዛ ገሬ ፅሒፍዋ ደሎ ኣብዚ እቲ ፍልስንፍና ስነ ሓሳብ ናይ ህዝባ ግንባር እኳ ኣይተቀየረን ሽሚ ህግደፍ ዝብል ቀይሩ እምበር ብከመይ በበይኑ ኮይኑ ንሕር ዳ ስነ ሓሳቡ ሓደ ኮይኑ ህዝባ ግንባርን ህግደፍን ስነ ሓሳብ ኣይተቀየረን እቲ ሰብ መሪሕነትን ኣይተቀየረን ኩሉ ግዜ ብርእሲ እስያስ ዝቅየስ ነይሩ ኣብ ሰውራ ኹን ድሕሪ ሰውራ ሕጂ ብከመይ እዩ ማለት ብስም ሰውራ ህዝባዊ ግንባር ይሽቅጥ ነይሩ ብሽም ህግደፍ ወይ ህዝቢ ኤርትራ ከዓ ይሽቅጥ ኣሎ እቲ መሪሕነት ንስ እዩ ተሓሳስባውን ኣይተቀየረን ንስ እዩ ስለዚ እቲ ደፍ ዝብል ስለዝኣተዎ እቲ ሓየ ስለዝተወስ ዝቐነሶ ዩ በበይኑ ኮይኑ እንታይ ትፍል እዩ ብምንታይ ኢና ፍልስፍና ሲ ብምንታይ ኢና ሕጂ ክንገልፆ ሰልጠነ ንምሳሌ ሲ ኣብ ካልኣይን ሓድነታውን መቢ ኣነ ዝባ ግማር ስለዘይነበርኩ ትኣሽሙ ክኸውን ንኽእል እዩ ግን ክትገልፆ ንድሕርኮም ካብ ምንታይ ካ ትገልፆ እዩ ሕጂ ብፕሮግራሙ ብትሕዝትኡ እንድሕር ድኣ ኮይኑ ኣብ ካልኣይን ሓድነታዊ ጉባኤ ሲ ማልቲ ፓርቲ ሲስተም ኣብ ኤርትራ ክተኣተ ኢሎም ኣብ ዶኮመንቶም ኣስፊሮም ስለዚ ሲ እስኡ ከዓ ነይሩ ድሕሪ ናፅነት እውን ኮንስቲቱሽን ተገይሩ ዋላ ናይ ሕጊ ናይ ሰልፍታት እኮ ሰሪሖም ነይሮም እዮም እኮ ስለዚእሱ ይኮነን ሕጂ ኢካ ንኣብነት ሲ ከምዛ ፅሕፋ ዘሎ ሽሽ ማለት እዩ ኣብ ሳሕል ዝቀትሉ ዝነበሩ ንሶም እዮም ድሕሪ ሳሕል ዝቀትሉ ዘለውን ንሳብ እዮም ህዝባ ግንባር ደይኮነን ኩሎም ንሶም ንህዝባ ግንባር ደይኮኑ እቶም ኣብ ሳሕል ዘፅምቱ ዝነበሩ መንሰይ መጀመርያ ነገር እንታይ መስለካ ሰልጠነ ኣብዚ ክንፈልዮ ክንክእል ኣለና ብዛዕባ መሪሕነት ህዝባዊ ግንባር ክንዛረብ ንሕዳ ኮይና ከምቲ ዝበልኩካ እዩ ህዝባዊ ግንባር ግን ካብኡ ንላዕሊ እዩ ስለዚ ህዝቢ ወዲቡ ንናፅነት ዘቃልስ ዝነበረ ግንባር እዩ ኣብ ውሽጡ ዝነበረ ሕጂ ሕጂ ትብልዎ ዘለኹም ማለት እዩ ኖ መን እንታይ ይገብር ነይሩ እዚ ሕጂ ክፍተሽ ዘለዎ እዩ ስለዚ ሕጂ ንድሕር ኣብ ዛዕቡ ክንዛረብ ንድሕር ኮይና ክንዛረብ ንኽእል ኢና ግን ኣነ ሕጂ እንታይ ዝብል ዘለኹ መስለካ ህዝባዊ ግንባር ኢልካ ንድሕር ድኣ ጀነራላይዝ ንድሕር ድኣ ጌርካዮ እሱ ኢምፕሊካሽንስ ኣለዎ ስለዚ ኣነ ሕጂ ኣነ ህዝባዊ ግንባር ኣይነበርኩን ምሽ ካብ 90 ሚእታዊት ንላዕሊ ኣብ ህዝባዊ ግንባር ዝነበረ ዝቃለስ ተቃላሳይ ዲሞክራስያዊ ባህታ እዩ ምእንቲ ፍትሒ ምእንቲ ናፅነት ዝቃለስ ዝነበረ እዩ እቲ ተሰውአ ከዓ ንዑ ኢሉ ተሰው እዩ ስለዚ እዚ ሕጂ ክንሰግሮ ንኽእል ነገር ኣይኮነን እቲ ሽም ዲ ተሰው እዩ ዋላ ስነቲ ስነ ሓሳብ ናይ ክልቲኡ ስነ ሓሳብ ሓደ እዩ ስነ ሓሳብ እቲ ሕጂ ዝበሃል ዘሎ ይቀትሉ ነሮም ገብዝሮ ሕጂ ሰብ ንክቀትሉ ወይ ከዓኒ ሰብ እናጨወይ ንኸጥፍኡ ንከምኡ ተሰወየ ኣለ እቲ ትመርሕነት ንተሰርሐ ውሽጢ ትመርሕነት እንታይ ይገብር ነሩ ከም ዝበልክካ ኮይኑ እንታይ ግበር ነይሩ ኮን ዝበዝሐ ተጋዛላይ ይፈልጥ ኣይነበረን እንታይ ምገብሩ ነይሮም ንምሳሌ ሕጂ ሰልጠነ ኣለካ ሕጂ ንዓኻ ክጥፍካ ንድሕድኣ ደልዮም ምሳይ ኣለካ ምሽ ሕጂ ሰልጠነ ትድለ ኣለና ኢሎም እዮም ዝወስዱካ ንዓኻ ብስራሕ ትድለ ኣለካ ኢሎም ዝወስዱካ ሕጂ ብድሕሪ እዩ ንስኻ በይ ከይድካ እንታይ ኮንካ ኣነ ሕጂ ኣይፈልጥን እዩ ስለዚ ሕጂ እቲ ንስኻ ስራሕ ከይድካ ኣብ ስራሕ ተወዲብካ ኣለካ ተመዲብካ ዝስራሕ ኣለካ እዩ ስለዚ ሕጂ ነዚ ዝገብሩ ዝነበሩ ሰባት እንድሕር ድኣ ብዛዕባ ዛርብ ንድሕር ድኣ ኮይና ንዛርብ ንኽእል ኢና እቲ ምእንቲ ናፅነት ኢሉ ካብ ገልፅኡ ወፅኡ ዝቃለት ዝነበረ ሂወቱ ዝህብ ዝነበረ ግን ነዚ ኣካይዳ እዚ ንዕኡ ርዒምሉ ዩ ከምኡ ገብር ነሩ ግን ክንበላይ ንኽእል ኢና እዚኣ ተኣሽሙ ይኮነትን ማለት ሲ እንታይ ይመስለካ ከምዚ ሕጂ ሰብ እንታይ ዝርዮ ሓበሬታ ዘሎ ሓበሬታ ዝርከብ ዝፈልጥ ገሊ ክመስሎ ይኽእል እዩ ከም ኣይነበረትን ሓበሬታ ኣይትፈልጥን ኢካ እንታይ ተገይሩ ትፈልጥን ኢካ ጥራይ በቃ ንስኻ መዓስ በቃ ትስዋዕ ጥራይ እዩ ትሰብሲ ከምዛ ዝበልኩ ከዓ
ናጥነት ሓደ በዓልቲ ክትመፅያ ግን ኣነ ኣይርኣነ ዝብል እንተዘይኮይኑ ሲ እንታሽሙ ዶክተር ሕጂ እቲ ወዲ ሓረስታይ እቲ ብንኡስ ዕድሚኡ ዝኸደ እኹል ንቕሓት ወይ ትምህርቲ ነይርዎ ክንብላ ንኽእልና ጀስ ንነፃነት ዝብል ኣምር ጥራይ ሒዙ እቲ ብምሉእ ግን ኣብ መሪሕነት ዘሎ ዘዋሪ ናይ ሓደ መኪና ገይርና ንርኣዮ እቲ ካልእ ተሳፋራይ ተጋዳላይ ናብቲ ክበፅሖ ዝደሊ ተሳፋራይ እዩ እቲ ዘዋሪ ከፅድፎ ክእል ብሰላምካ ከእትዎ ክእል ስለዚ ኣብ ላዕሊ መሪሕነት ዝግበር ዝነበረ ተሓተቲ እቶም መሪሕነት እኳ እንተኾይኑ ኣነ ነቲ ተጋዳላይ ከም ተሓታታይ ኣይቐምጦን እዩ ወይ ነቲ ዝተሰውአ ንከምዚ ተሰውኡ ገለ መለ እውን ኣይብለሉ ኣፍኮርስ ንሃገር ኢሉ ተሰውኡ ካብ ኣስመራ ንደቀ ምሓረ ንድሕር ዝኸይድ ነይሩ እቲ ኣውቲስታ ንድሕር ኣብ መንገዲ ፅድህዎ እቲ ተሳፋራይ ክፀድፍ ኢሉ ኮነ ዝኸይድ ነይሩ ኣብ ደቀ ምሓረ ንክበፅሕ ኢሉ ዝኸይድ ነይሩ ተጋዳላይ ህዝባ ግንባር እውን ነፃነት ከምፂ ኢሉ እዩ ዝኸይድ ነይሩ ወይ ከዓ ዝስዋእ ነይሩ ንከምዚ ሕጂ ባርነት ይኮነ ዝስዋእ ነይሩ ሕጂ ኣብቲ ተጋዳላይ ኣይኮነን እትናተይ ኣብቲ መሪሕነት እቲ ኣውቲስታ ናይ ተሰውራ እንተርእናዮ ግን ብልክዕ እዚ ኩሉ ምቅትታል ኢኖ ንመን ክብሪ ከምፅኡ ንመን መሰል ክሕልው እዮም ድሕሪ መሰል ተጋዳላይ ዘይሓልዮም ተጋዳላይ በተሓሳስቡ ንድሕሪ ዝቕተል ነይሩ ናይ መን ህዝቢ መሰል ናይ ብፅኦቶም ዘይሓለዩ ወይ ዘይገበሩ እዚ ናይ ህዝቢ ዳ እዮም እቲ መሪሕነት ይመሰረቱ እቲሽግር ትፀገም ነይሩ ዝብለካ ዘሎ መሪሕነት ዝባ ግንባር ግን ካብ ሰውራ ጀሚርካ ድሕሪ ነፃነት ጥራይ ኣይኮነን ዋላ እዞም ጂ5 ተኣሲሮም ዘለዉ ኮ በዓል ቤት ወደድ ክእሰሩ ከለዉ ኣብ 9213 መቓለሶም ወላ ሓንቲ ኮይበሉ ኣብ 94 ስንኩላን ክርሽኑ ከለዉ ሓደ እግሮም ጠልጠልናሉ ወላ ሓንቲ ኮይበሉ ረዲካ ኣለካ ስለዚ እቲ መሪሕነት ዝነበረ እዩ እቲ ዘሎ እዩ ህግደፍ ህዝባ ግንባር ሽሚ ዳ ቀይሩ እምበር እቲ መሪሕነት ንስ ከም ዘለዎ ተሓሳስባዊ ንስ ይቀፂሉ ተጋዳላይ ግን ንባዕሉ ግዳይ ኮይኑ ሕዚ ታማንታይ ዝለካ ሰልጠነ እርዳእካ ከለኹ እኮ ብዛዕባ መሪሕነት ዝባ ግንባር ንሕዳእ ኮይኑ እቲ መሪሕነት ዝባ ግንባር ኢልካ ክትዛረብ ትኽእል ኢካ ህዝባዊ ግንባር ኢልካ ብጥቕሉ ንምዝራብ ግን ብዙሕ ኣንፈት ስለ ብዙሕ ማልቲ ዳይመንሽናል እዩ ስለዚ እንታይ ትብል ከም ዘለካ ኮንቴክስት ተዘይትሒዝካዮ ሓደ ትኽክል ኣይኮነን ካልኣይ ነገር ከዓኒ ፖለቲካሊ ከ ስትራቴጂካሊ እንድሕር ሓሲብካ ከዓኒ ስኖት ታእሽሙ ሓጋዚ ይኮነ ምክንያቱ ንብዙሕ ኢካ ትጥቅልል ማለት እዩ ምክንያቱ ነብሱ ንከም ህዝባዊ ግንባር ገሩ ዝወስዳ ብዙሕ እዩ ስለዚ ሕጂ ትካይዳ ዝነበረ ትመርሕነት እንታይ ገብር ነሩ ከመይ ብዛዕባኡ ክንዛረብ ንክእል ኢና ማለት ምስ ፍልጦ ዘለዎ ከዓ ሓበሬታ ዘለዎ መን እንታይ ገበረ መን እንታይ በለ ክትብል ትኽእል ኢካ ካራክተራይዝ ክትገብሮ ንድሕር ኮንካ ግን መርሕነት ህዝባዊ ግንባር ከምዚ ዓይነት ባህሪ ነይርዎ ስለዚ እዚ ሕጂ ኣብ ህግደፍ ዝረአ ዘሎ ባህሪ ከዓኒ ካብኡ ዝተበለየ ነገር ኣይኮነን ኢልካ ሕጂ ክትዛረብ ትኽእል ኢካ ብዛዕባ ዝምኩት የለን ማለት እዩ እስኻ ሕጂ ነቲ መሪሕነት ዝባ ግንባር ሽፍታ እዩ ነይሩ ክትብሎ ትኽእል ዶ ነቲ መሪሕነት ዝዛረበካ ኣለዋ ነቲ ተጋዳላይ ይብለካ ኣለዎን ምክንያቱ እቲ ኩሉ ዝፈልጥ ተመሪሕነት እዩ ተጋዳላይ ዝፈልጦ ነገር የብሉ ንትርፎ መስዋእቲ ንትርፎ ንነፃነት ንሃገር ዝብል ኣብ ሓንጎሉ ዝቐምጦ ካልእ ስነ ሓሳብ ኣይነበሮን ዝፈልጦ ነገር ኣይነበሮን እቲ መሪሕነት ግን ምስቲ ኩሉ ዝገብሮ ዝነበረ ዋላ ተጋደልቲ ከይተረፉ እውን መሪሕነት ዝባ ግንባር ሽፍታ እዩ ዝበለሉ ባይወይታይበልካ ምባል ሕጂ ርእዮ ምባል ኢዚ እዩ ተዲኻኒ ክትብል ንሕዳ ኮንካ ግን ክተቐምጦ ዝግባኣካ ነገር ኣሎ ስለዚ እ ክንፍትሾ ዝግባኣና ነገር ከሎ ሰልጠነ ሕጂ ሽፍታ እዩ ነይሩ ሕጂ ሽፍታ ካውዲ ድፋይን ሽፍታ ንባዕሉ ማለት ነቲ ባህሊ ሕጊ ዘይብሉ ዘይ ሕጋዊ ስራሕ ዝሰርሕ ዓመፅ ዝገብር ብሓፂሩ ዓማፂ እዎ እሞ ሕጂ እኮ ሕጂ ናይ ሕጊ ሰውራ ኢሉ ዝተቐመጠሎ እንድዩ ሰልጠነ ስለዚ ሕጊ ብዛዕባ ሕጊ ክዛረብ ትኽእል ኢካ መሪሕነት ዝባ ግንባር ዓማፂ ነርካ ተኣምን ዶ ሕጂ ሰልጠነ እንታይ መስለካ ሕጂ ኣነ ክዛረብ እንድሕድኣ ኮይነ ሕጂ ምስ ኣፍሉጦ ሕጂ ክዛረብ ዝኽእል ተዲኻኒ ኣብስምዒት እንድሕድኣ ኮይኑ ፀገም ካልእ ክታእሽሙ ክፈጥር ይኽእል እዩ ማለት ኢኖ ሕጂ መሪሕነት ክትብል ከለካ ንባዕሉ ሕጂ ደረጃታት ኣለዎቲ መሪሕነት ንባዕሉ ስለዚ ትሰውራ ንባዕሉ ብከመይ ተቐሪጩ እንታይ እዩ ነይሩ ሕጂ ንምሳሌ ብዛዓ መሪሕነት ክዛረብ ከለካ ኣብ ህዝባዊ ግንባር ውሽጣዊ ሓንቲ ሕብጢ ሰልፊ ነይራ ስለዚ መን እዩ በዓል መን እዮም እንታይ እዮም ኣፍኮርስ ምስም ስለዘይነበርኩ ይፈልጥን እየ ሕጂ ማለት እዩ ኖ ስለዚ ሕጂ ብርሑቅ ኮንካ ካ ትዛረብ ማለት እዩ ሕጂ ስነፌር ማለት እዩ ስለዚ ዋላ መራሕቲ ኮይኖም እውን ኣብ መሪሕነት ደረጃ ዝነበሩ ኮይኖም ናቶም ኩነታት እንታይ ይመስል ነይሩ እቲ ዝግበር ዝነበረ ክፈልጡ ነይርዎም ዶ ይነበሮም ገዲፍካ ይፈልጡ ነይሮም ዶ እንታይ ገይሮም እንታይ ይገበሩን ዝብል ብዙሕ ነገር ኣሎ ማለት እዩ ስለዚ ብዛዕባኡ ከይቐመጥካ እዚ ክትብል ሕጂ ስነፌር ድሓን ኣይ ቲንክ ህዝባ ግንባር ተኣሲርካ ውን ስለዝነበረካ ኩሉ ዝግበር ዝነበረ ከምቶም ተጋደልቲ ኣብ እስር ቤት ኩንካ እውን ኣፍልጦ ኣይነበረካ ንከውን ትኽእልካ ሓፈሻዊ ንሕና በዚ ሕጂ ዝበፅሐና ንሃ ዘለና እና እውን ኣብ ትሽዑ ግዜ ንኣይሽና ነርና
كم بعد الساعة سفعة تجادل تخيتلفو أبتجادل كبر لنا مريح نزبا قم بارك شوف تاني رو قلهم عبز ميدا وانت زاري وانو لا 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 عن سامكم نقول يوم فلتو نحرانو فلتو اسري بيت نبع لنا كل زهر بي فكذا ناني رو كايز بلكا بغن فرنا نزهر من يرنز بلكا تقول لك بس قاعد كندزي مسألة أسوي تاس لك أسألت أنا زي حجي مسافر لطفو فعلا سي كونكريت غنى إيفيدنس ويكعني إكزامبل كأمة خيلي حجي there is a difference مالتي نو سلازي سي حفشة وزغنى بتتاني قلي حبريت هاد لكاي خمزي ناتي حبريت هاد لكاي based on that أبزي كزي زي كم تقيرو أبزي كم زخينو خطب تغيلي خا قل حجي بحفش انت عايز بالمسلكة نعايز قد سنة ذلو انت مسلكة تزوها قمبار كتبول كلها مال دايمنشنال سلازي غنى as a political, a matter of politics, no? من فلايو حقازي بحالة أنا تزك على اسمالتي, no? إحنا تسباق مبارك تبل هكذا فكت بل is much, much, much easier مهنات بزيح نقر سلو زلو مالتي سلام يلان, هرق I think more of after the photo, which is after the hearing that's under the number of my hikdef, so I think after the tariff, أبديت فولتو قمت هاو زربا خاخت زارب كم زركا أبديت فولتو خا زربكا إزي أبزاب في الله إذا حالفت كنات ناي تقرأي نابسا لاسا قوت أمزا أكل كاب مرحتنا يزبا قنبار والتهدرات بمغنيات حمام لا تبهالو أبي إري تبيتري أم نركات قونا بزي حيز اللووم ترايز يفلت مرحتي ميتوم اللو من أربع تكاتلو متخون بلك هنبتاو حمامي قتيلوهم لتبل ولاس كنات ناي تقرأي زرخوبا يوم تبل سكي بزعبا زي مايتي well, sorry I can't tell you actually to be honest because you never I can't tell you منين بعد منين قالي well ناتي فولي كنتات من الوقت مخون خلي ولا بيرترا خلهو ثم حلفت نايتي سرعة نور I felt أبني ناري just no بزع قمت أتوه من منين تايم قالي بزعت عشو ناتي كم سب قبرن تح قبر خيل عبد حرناتنا هنا ارترا ايله مجمر اخم تبقى مزعل لنا وما حتى اندي حجي قوي حجي من بقى تعشم حسيبه ولا يفلتني حجون بزحي كاتاتو لوني اونستلي بعد من يوم تايم قلي مالتي حفش عاوز هنا نقرات قنالو مالتي نخم تزبل ناسي بزح نقر يمز قورو ماسي ابو كنات كيدو ميتو سي ابو كنات ميتو ويلوم زاربو ويكنقرو عين تصبي نحن أقيموهم كله نجار يمزقورو كل عين شرحتات مالت يمزقورو سلازي سي يتي مقنط على تزبهال سي كابل على انتحتي إتا سيف سي مجمرة بي ما نسمعهم يا تجمرة أتشالي تحادة ايروني خبان نسيو مغناطس تي تكايدا تازبل كاكو سلطاني فتحي تايكونت نزيعة الكام انت فتح دون دحر زي بالكا اتا زي فتحاوي اقباب نعخاها اتمزقك عوالدي ساز حجي حادة سب كنتي عن تازبل كا حجي المسالي بتودس كأسر كلاسي نمتايت أسير فتحي كونا نزي سلازيسي نتايو كولو انتزوغولو نيرام امو ملكع خط حزواز انت زغول نيرو انت هذي فتحاويت بترخاء عبزبانا ما ينعرفت النيرو ولا زم حجي جي 15 بولوم ولا بدحر ايو ببي تعشمو زتعفو سبات مالاتيو ولا تم ضرف ساسبيشيس بزغونا مقدي ميتم قلز بحال مالاتينا كلو سلازي انزي حجي كرد ازل لنا اتي وانا ابتسعة اربعة تنسي انت هاي تبعيلو وستاويت سلفي نهره فريشة تبعيه حجي وستاويت سلفي كم تنوره السماعي فلتني بقى اي فلتنهم تم تقادلتي اي فلتنهم تم عبالات نور ترعيم زفلتو اي فلتني حجي كل وصانيت هذا وصان كابت هاو استاو سلفي حجي تخالي بقى ستراكشر اللو بحال قلي قمت فوت انا قري اللون مالاتيو سلازي حجي فريشة مستبعلت شعز بولكو مالاتيو وا نحب دعا وستاو سلفي نهره خوي ناسي سالسيتي خال وش تاو سلف نيرات غنط كني ويك نتا زم حجز فولت وا وش تاو استبهال افريسكا قال وش تاو مسرحه غنغه ويك قال وش تاو سرح خادي تمفراس حج انتي مالتيو
ነተም ኣብታ ውሽጣዊ ሰልፊ ዝነበሩ ሕጂ ክተግልሎም ክተብሎም ንሕዲ ኣደሊካ ከም ትገብር ማለት ኢና ሕጂ እቲ ሰራርሓ ትኽክል ኣይኮነን ፍትሓዊ ይኮነን እንድሕዳዓ ዘይብልካ እታ ዘይፍትሓዊት እውን ኣባኻያ ትመፅእ ማለት እያ ስለዚ ሕጂ እዚኣ እንዳኮነት እያ ክሳብ ሕጂ ዘላ ማለት እዩ ስለዚ ሕጂ ንምሳሌ ሰባት ከም ዝበልካዮ ብዘይ ኣግባብ ማለት ኣብቲ በረካ ኢዚ ከም ዝበልኩ እንተ በያ ማለት እዩ ስልጠነ ኣለካ ስልጠነ በቃ ስራሕ ተደሊካ ለካ ትውሰድ ሕጂ ኣብ መገዲ ሕጂ ሓንቲ ቀጣሊት ጉጅለ ፅንሑልካ በቃ ከይድካ ኣለካ ማለት እዩ ሕጂ ስልጠነ ተሰዊኡ ፀላዕ ረኪብዎ ትበሃል ማለት እዩ ተወዲያ ጀስት ኖ ስለዚ ሕጂ እዚ ማለት ክሰርሕሉ ፀንሑ እዩ ማለት እዩ ስለዚ እዚ ነዞም ሰባት ንብሎም ዘለና ከዓኒ ንምሳሌ ትግራይ ከይዶም ንድሕድኣ ኣብ ውግእ ንድሕድኣ መይቶም ውግእ መይቶም ኢሎም ንህዝቢ ክነግሩ ወይ ከዓ ከፍልጡ ኣይንፀበ ማለት እዩ እንድሕር ድኣ ተቃውሞሞም እውን ማለት ንምንታይ እዚ ከምዚ ዝግበር ንምንታይ ኢና ኣብ ኢትዮጵያ ከይድና ኢድና ንእቱ እዚ ንሃገራዊ ረብሓና ኣይኮናን ዝብሉ ሰባት ተተረኪቦም እውን እሞ ከምኡ ምኳኖም ድሕር ፈሊጦም ኣፅምሕዎም እ ማለት ብዝተፈላለየ መልክዕ እውን የጥፍእዎም ማለት እዩ ስለዚ እዚ ሕጂ ዝምፅራይ እዚ ኣለ እዩ ማለት እዩ ስለዚ እቶም ሰዓብቲ ዝበሃሉ ወይ ከዓ ነቲ ስርዓት ፈለው ዝገብርዎ ከዓኒ ከምዚ ዓይነት እታ ጉጅለስ ነብሳ በዕላ ንባዕላ ክትባልዕ ከላ ወይ ክትበልዕ ከላ ከምቲ ብኣሞ ዝበልናዮ ማለት ኢኖ እትደገፎም ሕጂ ሰንከልከላ ይብልን ይቅፅል ማለት እዩ ስለዚ ሕጂ እዚኦም እውን ባዕሎም ባዕሎም ተባላልዑ እውን ክኾኑ ይኽእል እዮም ኤኒቲንግ በቃ ክኸውን ይኽእል እዩ ማለት እዩ ስለዚ ኣይተኸታተልኮን ብጭቡጥ ብዓልመንዮም እንታይም ኩነታት ከም ዝነበረ ግን እዚ ፓስብል እዩ ማለት እየ ስለዚ ሲ ሓሚሞም መይቶም እዮም ተበሉ ሓሚሞም መይቶም ማለት ኣይኮነን ኢንፋክት ማለሲ ሰባት ዝነገሩካ ከም ጭቡጥ ገርካ ክትዛረበሉ ትኽእል ንበሪ ዝነግሩውን እናለው ዋላ ቅድሚ ሕጂ መይቶም ዝተባሃሉ ሰባት ዓበይቲ ኣብቲ ስርዓት ዝነበሩ ሰባት ኖ ክስተርኣ ከምዚ እንዲ ኮይኑ ክስተርኣ ብከምዚ እንዲ ኢሎም ከምዚ ዓይነት ሽርሕታት ብሽርሕታት ከም ተኣልዩ እውን ሰብ ይዛረበት እዮም በቂ ወል ስታብሊሽ ዝኾነ ቀንፃሊ ጉጅለ ከም ዘሎ እዩ ዝዛረቡ ማለት እዮም ስለዚ ሲ ፅቡቅ ዶክተር ሕጂ ሰዓትና ናብ ምእኻሉ እንዲ ከይ ዘሎ ርብዒ ደቂቕ ገሊአን ዘለዋና ብድሕሪካ ጆን ብላክ ዝበሃል ጋሻ ኣለኒ ዮሃንስ ማለት እዩ እወ ሕጂ ክልተ ሕቶ ካሓተካ ኣጥቢቀ ብሓንሳእቲ ሓንቲ ድሕሪ ውድቀት ስርዓት ብልፅግና ናይ ህግደፍን ኣብ መንጎ ህዝቢ ትግራይን ኤርትራን ተፈፂሙ ዘሎ ሕማቅ ታሪክ ብከመይ ናብ ንቡር ክምለስ ይኽእል ትብል እያ ውች እቲ ሓንቲ እውን ሰኣታ ተተሓሓዝ እያ ኣብዚ 30 ዓመት ስርዓት ህግደፍ ፅልኢ ኣብ ልዕሊ ተጋር እዩ ብሽም ወያነ ክጉስጉስ ኣሕሊፍዎ ዓሰርተ ግዜ ሓሶት ክደጋገም ከሎ ሓቂ መስል ከም ዝበሃል ንብዙሕ ሕብረተሰብ እቲ ሓሶት ናይ ፀለመ ናይ ፅልኢ ናይ ገለ መሳርሕታት ኣብ ብዙሕ ኤርትራ እውን ሰሪፅ እዩ እኳ ኣብዚ ደንበ ፍትሒ ምሳና ዝፀንሑ ድሮ ኣብ ጎድኒ ሰራዊትና ኣለና ብምባል ብፅልኢ ተጋሩ ምስ ህግደፍ ሓቢሮም ንሪኦም ኣለና ማለት እዩ እዚ ፅልኢ እዚ እውን ብከመይ እዩ ክስበር ዝኽእል እዚ ፅልኢ ናይ 30 ዓመት ጎስጓስ ኣብ መንጎ ኤርትራን ትግራይን ዝተገብረ ብንዳ ህግደፍ ብከመይ እዩ ክስበር ወይ ክቅየር ድሕሪ ውድቀት ስርዓት ብፅግናን ህግደፍን ከ ኣብ መንጎ ህዝቢ ትግራይን ኤርትራን ተፈፂሙ ዘሎ ሕማቅ ታሪክ ብከመይ ናብ ንቡር ክምለስ ይኽእል ትብል ዜና ተሓዛ ኣቢልካ ተንክዩ ኦኬ ወል በታ ካልኣይቲ ክጅምር ፅቡቅ ሕቶ እዩ ዘገድስ ሕቶ እዩ እዚ ሕጂ ርኢካ ምስ መፃን ምስ ህልውን ዝተሓሓዝ ስለዝኮነ ታሪክ ብዙሕ ግዜ ተኣሽቡ ይገብር እዩ ፅልኢ ብከመይ እዩ ክስገር እዚ ሕጂ ወያነ ወያነ እንዳተባህለ እዚ ሕጂ ዘሎ ፅልእ ማለት ኢኖ ፅልእ ሕማቅ እዩ እዚ ስቴት ኦፍ ማይንድ እኒ ሕማቅ እዩ ከምቲ ኣቀዲምና እውን ዘዕለልናዮ ሕጂ ራሽናላይዝ ክትገብሮ ዘይትኽእል ማለት ምን ምኹኒ ነገር ክትገብሮ ዘይትኽእል ታኣሽሙ ኸውን እዩ ይዓዊ ርሰብ ሕማቅ እዩ ግን ፅቡቅ ነገር እንታይ መስለካ እዞም ከምዚኦም ዓይነት ገበታዊ ዝኮነ ስርዓታት ማለት እዩ ብሕልፊ ከምዚ ናይ ኤርትራ ስርዓት እውን ክትብሎ ዝፀግም ሕጊ የብሉ ገለ የብሉ በቃ ተኣሽሙ እንድዩ ሃዳናይ ስርዓት እን ዝብሉ ኣነ ዝበልካዮ እዚ ክሊፕቶክራቲክ ጋቨርመንት እውን ብሎ ሓደሓደ ግዜ ብዙሕ ሽም ዝህቡ ኣነ ወይ ሕጂ እንታይ ፅቡቅ ነገር መስለካ ከምቲ ብኣምሆ ዝበልና እያ እዚኦም ሕጂ ልኩፋት እዮም ማለት ሲ ምልኪ
ዝተጋሰሰ ኣእምሮ ይሓውን እዩ ምሽ ኢልናዮ መድሃኒቱ ግን ነቲ ምልኪ ክሳዱ ምምንጣለ ካልእ የብላን ማለት እዩ እቲ ምልኪ ክሳዱ ምስ ተመንጠለ እዞም ብፅሊ ዓዊሮም ዘለዉ ሕጂ ኣይትሪኦምኒ ኣይሰምዖምኒ ካኸባ ኦነስትል እየ ዝብለካ እዚ ስርዓት መሰልገሰ እዞም ሕጂ ብፅሊ ብገለ ክብሉ ዝውዕሉ ተደሚርና ክብሉ ዝውዕሉ ኣይሰምዖምኒ ካኸባ ኣብኡ ከሎ እዩ ዝጠፍእ ማለት እዩ እቲ ፅቡቅ ነገሩ ናይ ከምዚኦም ዓይነት ስርዓታት ከምኡ እዮም ዋላ ካብ ታሪክ እንድሕር ከይድና እውን ከምኡ እዩ ማለት እዩ ሕጂ እዚ ሕጂ እቲ ፅቡቅ ነገር እዩ ሕጂ እንታይ ማለት እቲ መድሃኒት ነዚ ስርዓት ምልጋስ ጥራይ እዩ እቲ ስርዓት ምስልገሰ ንቡር ህዝቢ ኤርትራ ንቡር ዝገብረሉ ጉዳይ ዝገብረሉ ሕጊን ስርዓት ዝተክለሉ ባይታ እንድሕር ተፈጢሩ እዞም ንብሎም ዘለና እዚኦም ክሰምዖ እውን ኣይትክእልኒ ኢኻ ብኣንፃሩ እዞም ኩሎም ሕጂ ከምኡ ዝብሉ ዘለዉ ንሰምዖም ዋላ ብደንበ ተቃውሞ ሕጂ ህግደፍ ቅፅሪ 2 ቅፅሪ 3 ገለ ኢልና ቀሚጥናዮም ዘለና ኦነስትልየ ዝብለካ እዚ ስርዓት ኣብ ኤርትራ ዘሎ እንድሕር ኣልኪሱ እሞ ኣብ ናቱ ባይታ ሕግን ስርዓትን ዘኽብር ስርዓተ መሕተራ እንድሕር ባይታ ረኺቡ እዞም ኩሎም እዚኣቶም ሕጂ ኣይሰምዖም ኢኻ ጥራይ ዘይኮነሲ ኢንፋክት ስልጠነ ዝተባሃለሎም ኢካ እዞም ሕጂ ተደሚርና ክብሉ ዝውዕሉ ዘሎ ቀዲሞም ካ ስመራ ክኸዱ እዩ ሕጂ ስመራ ከይዶም ከምዛ ሕጂ ዝገብርዎ ዘሎ ከይገብሩ እንታይ ካ ትገብር መስለካ እታ ሕግን ስርዓትን ዘኽብር ስርዓተ መሕደራ እንድሕር ባይታ ሒዩ ንብሎ ዘለና ሕጂ ንኮራፕሽን ንጉቦ ንምትላል ባይታ ዘይህብ ማለት እዩ እዚኦም ሕጂ ባይታ ይረኽቡን እዮም ኢንፋክት ብኣንፃሩ ክሕተቱ ምዃኖም እውን ማለት ሕጂ ቴክኖሎጂ ዝፈጠሮ ነገር ኣሎ ኩላ ሕጂ ተደሚረ ክትብል ከላ ኩላ ኣላ ማለት እያ ስለዚ ፅባሕ ንጎ ከምዚ ሓደ ነገር ዘይገበረ ኮይኑ ሕጂ ብጣዕዳ ክብል እውን ኣይክእልን እዩ ምክንያቱ ታ መሕተቲት ስለ ዘላ ማለት እያ ስለዚ ሕጂ ክሰምዖም ኣይትክእልን ኢካ እዚኣቶም ዝብል ማለት እዩ ሕጂ ፀገም የብሎም ምክንያቱ ሓደ ኢዶሎጂ ወይ ኣተሓሳስባ ዝድግፉ ነይሮም እተዝኾኑ እዚ ስርዓት መሰገሰሲ ናቱ ተሓሳስባ ኣብቲ ሕብረተሰብ ክተርፍ እዩ ሞ ነዚ ተሓሳስባ እዚ ክዕሙቱ ከዓ ክቃለሱ ዝኽእሉ ወይ ከዓ ንዑሕጆም ዝኸዱ ኣካል ሕብረተሰብ ክህልው እዮም ኢልካ ማለት ከም ሓደ ፀገም ክትወስዶ ትኽእል ኣይኮነን ምክንያቱ እዚኦም ዝድግፎ ሓሳብ የብሎም እዚኦም እቲ መላኺ ዝብሎኦም ዝደግሙ ሕጂ ኣይግበርን ክትብል ኣይትክእልን ኢካ ሰልጠነ እሳስ ብድድሉ ሕጂ ተጋሪ ኣሕዋትና እዮም እንተዝብል እዞም ሕጂ ኩሉ ተደሚርና ዶ ገለገለ ክብሉ ወያነ ክብሉ ዝውዕሉ ዘለዎ ሕጂ ብኣንፃሩ በቃ ዘድሕር እሳያስ ከይዶም ተጋሪ ኣሕዋትና ክብሉ እዮም ጅምሩ ማለት እዩ ስ የብሎምን ውነ የብሎምን እዚኣቶም ስለዚ ብዛዕፂኦም ኣይሸገሩ ታሽግርና ክትከውን ዘለዋ ሕጂ ከመይ ጌርና ነይ ስርዓት ነልግሶ እያ እቲ ስርዓት መሰልገሰ ግን እቲ ህዝቢ ናብ ንቡር ተመሊሱ እቲ ሕብረተሰብ ከዓ ክጥጥዕ ይኽእል እዩ ማለት እዩ ስለዚ እታ ፅልኢ ብከመይ እዩ ክሰግር ክእል ትብል እዚኣ ሕጂ በዚኣ ክሕዛ ይደሊ ማለት እያ ምስታ ቀዳመይቲ ተተሓሓዘት ነገር እዩ ኩሉ ማለት እዩ እንታይ ዓይነት ስርዓተ ምሕደራ ኣብ ኤርትራ ይትከል እዩ ስለዚ ሕጂ እቲ ዝበልካዮ ስርዓተ ምሕደራ ኣብ ኤርትራ ናይ ህዝቢ ስርዓተ ምሕደራ ሕግን ስርዓትን ምክንያቱ ኩሉ ነገር ብሕግን ስርዓትን ዝመሓደር እንድሕር ዳኣ ኮይኑ መሰል ብሕጊ እዩ ዝረጋገፅ ስለዚ ሕጂ ናይ ህዝቢ መንግስቲ ክንብል ከለና ህዝቢ ብተወከልቱ ቢሉ ጉዳይ ዝገብርሉ ጉዳይ ሰላም ጉዳይ ውግእ ናይ ሰላምን ዝውስነሉ ጉዳይ ናይ ወፃኢ ዝምድናታት ዝውስነሉ ምስ ጎረቤት ከመይ ገይሩ ይነብር ምስ ካልኦት ሃገራት ከመይ ገይሩ ይነብር ኣብ ውሽጢ ዘሎ ርክብ ናይ ህዝቢ ብከመይ ይመሓደር ዝብል ብምሉኡ ንዕኡ ዝገፅ ሕጂ ስርዓተ ምሕደራ ብዛዕባ ኢና ንዛረብ ዝና ስለዚ ናይ ህዝቢ ስርዓተ ምሕደራ እንድሕር ዳኣ ኮይኑ ልክዕ ንሱ እውን ምስ ጎረቤት ብከመይ ክነብር ይኽእል እውን ዝውስንቲ ህዝቢ ስለዝኾነ ኣብ መንጎ ህዝቢ ትግራይን ኣብ መንጎ ህዝቢ ኤርትራን ከም ህዝቢ ከዓኒ እቲ ፀገም ናይዞም መልእኽቲ ናይ እሳያስን ናይ ኢትዮጵያ ዘሎ ስርዓትን ግዳያት እዮም ስለዚ ከም ግዳያት ከዓኒ በዚ ከይድ ዘሎ ሕጂ በዚ ዝሓለፈ ዝተወፅዑ ዝተዳህኹ ሕብረተሰብ እዮም ስለዚ እቲ ፅባሕ ንግሆ እዞም ስርዓት እዚኣቶም ዝሰልገሱ ዝንፀባረቕ ኣተሓሳስባ ኣብ ትግራይ ይኹን ኣብ ኤርትራ እዚ እዩ ስለዚ ከም ግዳያት ናይ ዘምፀንሑ ስርዓታት ከዓኒ ካብቲ ዝወረዶም በደል ንክወፁ ሓቢሮም ክሰርሑ ከም ዘለዎም ኣብ ነንሕድኦም ምርድዳእ ክገብሩ ከም ዘለዎም ብክልቲ ሸነኽ እዚ መንፈስ እዚ ይክዓስል ዝብል ስለዚ እቲ ዝድለ ግን እንታይ እዩ ነዚ መንፈስ እዚ ተኸዲኑ ነዚ መንፈስ እዚ ለቢሱ ኣብ መንጎቶም ህዝብታት ፍቅርን ስኒትን ወሪዱ
ሓቢሮም ክጥጥዕሉ ዝኽእሉ ሓቢሮም ክሓውየሉ ዝኽእሉ ባይታ ዝፈጥር ስርዓተ ምሕደራታት ኣብ ትግራይን ኣብ ኤርትራን ክፍጠሩ እንድሕር ክኢሎም ኣብ መንጎ እቲ ህዝቢ ዘሎ ፀገም ክፍታሕ ይኽእል እዩ ማለት እዩ። ምክንያቱ ህዝቢ ትግራይ ሲ ህዝቢ ኤርትራ ሲ ብሙሉእ ማለት ይኽእል ነርቶ ዝኸውን ሲ ነዚ ኣብ ትግራይ ዝግበር ዘሎ ፀገም ብፍቃዱ ብድሌቱ ከምኡ ክገብርሲ ድሌት ኣለዎ ኢለ ኣምኒ ህዝቢ ኤርትራ እውን ከም ህዝቢ ከምኡ እዩ። ምክንያቱ ህዝቢ እዩ ኣሕዋት እዮም ጎረበት ጥራይ ዘይኮነ ሲ ብብዙሕ መልክዑ ክትዛረብ ትኽእል ኢኻ። ስለዚ እቲ ድሌት ናይቲ ህዝቢ ርእናየ ናብ ዝሓለፈ ግዜ ከዓ ዶብ ተኸፊት ዝተባሃለት ዝነበረ ዝምድናታት ርኢኹም ኹም። ስለዚ እቲ ህዝቢ ሲ ብትኽክል ድሌትካ ግለፅ ድላይካ ግበር ንድሕር ኢልካዮ ብጀካ ስኒትን ፍቅርን ምስ ጎረቤት ካልእ ክህልዎ ይኽእልን እዩ ማለት እዩ። እዚ ግን ብመደብ ክስራሓሉ ዝግብኦ። ስለዚ እቶም ስርዓተ ምሕደራታት ኣገደስቲ እዮም ኣብዚ ጉዳይ እዚ። ምክንያቱ መደብ ፕላን ኣውፂኢና ፕሮግራም ኣውፂኢካ ክስራሓሉ ዝግብኦ መደብ ሕውየት ክህሉ ኣለዎ ማለት እዩ። ስለዚ ዕድመን ጥዕና እንድሕር ይብኒ ማኣካል ናይቲ ፅባሕ ንግሆ ዝመፅእ ባይታ እንድሕር ዳኣ ኮይነ መደብ ተሰሪዑ ህዝቢ ትግራይ ካብዚ ዝሓለፎ ወፃዓታት ክሓውየሉ ዝኽእል ስለዚ ብህዝቢ ኤርትራ ክግበረሉ ዝኽእል ድጋፍ ኩሉ ነገር ሊሚት ብዘይብሉ ኩሉ ነገር ክግበር ለይቲ መዓልትን ክፅዕር። ስለዚ ብግብሪ እንታይ ክግበር ዝኽእል ዝብል ናይ ተኣሽም ጉዳይ እዩ ማለት እዩ። ብዝተፈላለዩ መልክዑ ክስራዕ ዝግብኦ መደባት ክንብል ከለና ሕጂ ፕሮጀክትታት ወፂኦም ክስርዑ ኣለዎም ክንብል ከለና ሕጂ ኣብ ኩሉ ዓይነት ማለት እዩ ብቁጠባ በሎ ብስነ ማሕበራዊ ጉዳያት ዝምልከት ማለት እዩ ኣብ ህዝብታት ዘለዎ ርክብ እቲ ዝሓለፈ ንዑ ምፍታሽ ፈቲሽካ ከዓኒ ልክዕ እቲ ናይ ፍትሒ ንብሎ ማለት እዩ። ስለዚ ፍትሒ ክትብል ከለካ ሕጂ ታሪክ እውን ፍትሒ ክረክብ ስለ ዘለዎ ነቲ ታሪክ ብግቡእ ገምጊምካ ስለዚ ዝተወፀዐ ክሓሰሉ ዝወፀዐ ዝክሕሰሉ ባይታ ዝፈጥር ባይታ ምፍጣር ክንሰርሕ ኢና። ስለዚ ክንሰርሕ ከዓ ኣለና ማለት እዩ። ምክንያቱ ኣነ ከመይ ዝሪኦ መስልካስ ብዓይነት እስትራቴጂ እዩ ዝርኢ እዞም ህዛብ እዚኣቶም ኣብዛ ሰዓት እዚኣ ናይ ሓባር ረብሓ ኣለዎም ነዞም ስርዓታት ኣብ ኤርትራ ኣብ ኢትዮጵያን ዘለዉ ስዒሮም ኣብ ባይትኦም ፍቅርን ስኒትን ዘሳስዩ ስርዓተ ምሕደራታት ንክተኽሉ ናይ ሓባር ረብሓ ኣለዎም። ስለዚ እዞም ሕጂ ስርዓት እሳስ ስርዓት ኣብይን ክሰዓሩ ናይ ሓባር ረብሓ ስለ ዘለዎም ሓቢሮም ተቃሊሾም ክስዕርዎም ኣሎም ኣብ ናቶም መቃብር ከዓኒ ፍትሒ ዝነገሶ ከባቢ ክሰርሑ ይኽእሉ እዮም ማለት እዮም። ስለዚ ሕጂ ንሕና እዚ ክንገብሮ ንኽእል ምኳንና ፈሊጥና ፅባሕ ንግሆ እዞም ተወፂዖም ዘለዉ ህዛብ ክካሓስሉ ዝኽእሉ ባይታ ብቀሊሉ ክፍጠር ከም ዝኽእል እየ ዝርዳዓነ ማለት እዩ። ስለዚ ፀገም ኣይኮነን ባህላ እየ ነዞም ስርዓታት እዚኣቶም ድሕር ኣልግስና ፀገምና ነዞም ስርዓታት እዚኦም ከንገርና ንልግስ ኢና እዞም ስርዓታት እዚኦም ክልግዙ ኣለዉ ሳ ክንግደሰላ ዘለና ም ደገፍቲ ሲሓንቲ ፓራሳይት እዮም ኤኒታይም ስርዓት ምስጠፈ ክጠፍኡ ዝኽእሉ እዮም ፅግዕተኛታት እዮም ማለት ከዓ ነቶም ደገፍቲ ብዙሕእዚኦም ፅላለት እንዲኦም ፅላለ ናይቲ ስርዓት ኮይ ንድሕር ስርዓት የሎም ማለት ሓንቲ ገረብ ንድሕር ቆልትካ ፅላለት ናይታ ገረብ ክትርኢ ትኽእል ኢኻሮ ተወዲኡ ማለት እዩ። እዚ ንድሕር ኢልካን ፅላለት እዮም ኮኑ ኣይተል እዩ ተኣሽሙ ዝቀላዓሎም ገለገለ ወይ ተኣሽሙ ከይመስለካ ሰልጠነ እዚኦም ኦነስት ሓቀ ይኮ ሕሰቦ ንባዕልካ ኖ ሓደ ህዝቢ ሲ ውኖ ዘለዎ ሲ ባርያ ክኸውን ሲ ህወት ይኽፍል ኣብዝ ሓለፈ ግዜ ለካ ኮይ የብሎም ውኖ እንተ ዝህልዎም ከይብሉኒ በቃ ኣባል ህግደፍ እንዲ ህግደፍ ትብል ተኣሽሙ ኣባል ክኸውን ደሊ ሕጂ ካብኣ ክወፅእ ዘይደሊ በቃ ንሱ ምናልባት ከልመዓልቲ ክንዛረበሉ ንኽእልና ስለምንታይ እዮም ከምኡ ዝሓስቡ ገለገለ ማለት እዩ። ክትመውት ኢካ ክትቅተል ኢካ ትሕና ካ ተወለሲ ገመድ ናተይ ሕጂ ደ መፅእ ዝብል ኮይ ናተዓሸም ከይኮነ እዚ ሕጂ ንምግናን ገለገለ ከይመስለካ ናቶም ስተይቶም ማይን ዚአ ሕጂ ዝገልፅ ዘሎ። ስለዚ ሕጂ እዚ ከምዚ ዝገብር ራዕዲ ፈጢሩ ኣብ ከምዚ ዓይነት እትዎም ዘሎ ሓይሊ እንድሕር ኣልጊሱ እዚኦም ሕጂ ቁመና ሕጆም ደው ክብሉ ይኽእሉ ንም የብሎምን ካብኦም ፅዎም ፅላለት እዮም ማለ ባሓፂሩ። ስለዚ ፅላለት ናይ ተኣሽሙ ስለዝኮነ እሱ እንድሕር ኣልጊሱ እዚኦም ፀገም ፈጥሩ ዝ ብኣንፃሩ ኣነ ሕጂ እንታይ ኢና ንሕና ክንገብር ዘለና መስለካ እዞም ከምዚኦም ሓይልታ እንታይ እዮም ዝገብሩ መስለካ ነቲ ዝመፅእ ስርዓተ ምሕደራ ንዕዮም ኮራፕት ክገብሩ ዝፍትኑ
ዘይነበሩ እንድሕር ድዓኒ ማለት ንዘይወዓለ ዝፈቱ እንድሕር ስርዓት ብሕደራ እንድሕር ኣሎ ኮይኑ ኣብኡ ከይዶም ከዓ ቀዚሎም ዝልክላኣኹ ከዓ ኣብኡ ተንጠልጢሎም ክነብሩ ማለት እዮም። ሕጂ ንሕና ክንግደሰላ ዘለና እቲ ዝመፅእ ስርዓተ ምሕደራ ኣብ ፍትሕን ሕግን ተመርኮሰ ንፍትሕን ሕግን ማእከል ገይሩ ዝሰርሕ ስርዓተ ምሕደራ እንድሕር ኮይኑ እዚኦም ባይተብለብሎም ክንክትሪኦም ኣይትኽእልን ኢኻ ተወዲኣ ማለት እዩ። ስለ ፅላለት እዩ ከም ፅላለት ሕሰብዎ። ስለዚ እቲ ገረብ ንድሕር ቆይትካ ካ ፅላለት ኣይቅፅልን እቲ ምስ ህዝቢ ትግራይ ግን እንታ ክንገብር ንክእል ዝበልካየ ግን ብልብና ክንሰርሓሉ ዝግባኣና ነገራት እዩ ማለት ዝክልቲ ህዝቢ እዙ ውፅዕ እዩ ግዳይ ናይዚ ሽርሕታት ናይ እሳስን ናይ ኣብን እዩ። ስለዚ ከም ተወፅዐ ህዝቢ ከዓኒ ፀጋታቱ ኣዋሂዱ ከዓ ንረብሓ እዞም ህዝብታት ክውዕለሉ ብዝክእል መገዲ ክሰርሕ ይክእል እዩ። ስለዚ ብሙሉእ ዕግበት ክንሰርሓሉ ዝግባኣና ኩላና እውን ክንውፈየሉ ዝግባኣና እዩ። ስለዚ ኣነ ከምኡ እየ ዝሓስብ ማለት እዩ። ስለዚ ባይታ ተፈጢሩ እዞም ስርዓታት እዚኦም ድሕር ዳኣ ከይዶም ኣብ መንጎ ዝክልተ ህዝቢ እዙ ሕጂ ስኒትን ፍቅርን ሰፊኑ ካብዚ ወሪድዎም ዘሎ እዚ እኮ ሰልጠነ ማለት ስለዝወረደና ኣብ ነምስና ስለ ዘሎ ምናልባት ኣሽሙ ክመስሊ ንክእል ኮ እንታይ ዝነግሩካ ቅርብ ዓመታት ኖ ሰራዊት ናይ ኤርትራ ሲ ኣብ ጎኒ ነፍጠኛ ማሕራይ ኮይነ ሲ ኣንፃር ህዝቢ ትግራይ ከምዚ ክገብር እዩ እንተዝብልካ እንታይ ክንዝብሉ ዘሎ ከዓ ካብትብል ትኽእል ማለት እዩ ኖ። ስለዚ ከምዚ ዓይነት ወፃዕ ኣብ ሕብረተሰብ ሕሰቦ 360 ዲግሪ ኣፊንካ ህዝቢ ቆልዓ ሰበይቲ ኣረጋውያን ብጥሜምቲ ምሕባብ ናይ ትቕትልኒ ኢኻ ኣብዚ ዘበን እዚ ኣብ መበል 21 ክፍለ ዘበን ኖ ሕብረተሰብ ውርዙ ሕብረተሰብ ዝበሃል ከምዚ ዓይነት ነገር ክገብር ይኽእልኒ ኢኖ። ስለዚ ሕጂ እቲ ወሪዱ ዘሎ በደል ህዝቢ ኤርትራ ከዓ ንዝሓለፍ 30 ዓመት ጥራይ ዘይኮነ ሲ ከምዚ ዝበልካዮ ማለት እዩ ኖ። ኣብ ግዜ ገድሊ ጀሚርካ ዝነበረ ቅርቢ እዩ ዝነበረ ናይ መግዛእቲ ናይ ገለ ኩሉ ደሚርካ እዚ ህዝቢ ኣደራዕ ዝወረዶ ተሸገረ እዩ ከም ህዝቢ ማለት እዩ። ስለዚ እዚ ሕጂ ትግራይ ንሪኦ ዘለና በደል ኣብ ህዝቢ ኤርትራ እውን ነዊሕ ዝቀፀለ ሕጂ ካ ይቅፅል ኣሎ ማለት እዩ። ኣነ ሕጂ እቲ ህዝቢ ከም ህዝቢ ክትሪኦ ከለካ ከም ህዝቢ ትግራይ ወሪዱ ዘሎ በደል ናብ ኤርትራ ደስ ግዳይ እንዲ ህዝቢ ኤርትራ ንባዕሉ ከም ህዝቢ ግዳይ እንዲና ንሕና ኣነ ንስኻ ንኮ ግዳይ ኢና ኩ ኣምሽር 2-3 ስራሕ እንዳ ስራሕካ ስድራካ ግዳይ እኳ ኢኻ ግዳይ ናይቲ ስርዓት እኳ ኢኻ ኣብ ኣሜሪካ ኣለካ ሽሙ ግን ግዳይ ኢኻ ከም ሕብረተሰብ ሲ ግዳይ እኮ ኢና ኮይንና ብሕብረተሰብ ደረጃ ክትሓስቦ ከለካ ማለት እዩ። ኣብ ውልቂ እንድሕር ምትንታ እንዳሓርኣትኢኻ ክንደይ ፀይቅሎ ክንደይ ተኣሽሙሎ ክንደይ ዓሻሎ ክንደይ ተሽሙሎ ዕሽነቱ ፅምብላሎ ገለ ኣሎኖ ግን ከም ህዝቢ ብሓፈሽ ክዛርብ ንድሕር ኮንካ ግዳይ እዩ። ስለዚ እንድሕር ብዛዕባ ሕብረተሰብ ትግደስ ኮንካ ከዓ ብዛዕባ እቲ ሕብረተሰብ ከም ሓፈሻዊ ኢኻ። ስለዚ መንገዲ እዩ ሕጂ ዘድሊ እቲ መንገዲ ንኸዶ ከዓኒ ኣብ መንጎ እዞም ህዝብታት እዚኣቶም ፍቅርን ስኒትን ተፈጢሩ ብሓባር ክሓዊሉ ዝኽእሉ ጥራይ ዘይኮነ ሲ ንድሕር ሕጂ እውን ውሕስነቶም ብሓባር ከረጋግፅሉ ዝኽእሉ ባይታ ክፍጠር ኣሎ። ድሕሪ ሕጂ ሲ ኤርትራዊ ኣቕሚ ኣንፃር ህዝቢ ትግራይ ክውዕል ኣይፈቅድን እየ። ኤርትራ ውስጥ ክፈቅድ የብሉን ከምዚ ዓይነት ባይታ ኣብ ኤርትራ ክፍጠር የብሉን። ስለዚ እዚ እንድሕር ክንገብር ክኢልና ከዓኒ ከምቲ ቅድሚ ሕጂ እውን ዝበልናዮ ማለት እዩ ህልውና ኤርትራ ከም ልዕላዊት ሃገርን ከም ልዑል ህዝብን ህልውና ህዝቢ ትግራይ ቁመኑ ሕጁ ህዝቢ ትግራይ ናፃዲ ክኸውን ኣብ ውሽጢ ኢትዮጵያ ድኩሉ ናቱ ምርጫ እዩ። ግን ቁመኑኡ ህዝቢ ትግራይ ቁመኑኡ ሕጁ ንክቅፅል ኤርትራ ተድልዮ ህዝቢ ኤርትራ ከዓ ልዑል ህዝብን ናፅነት ማለት ልዕላውነት እዩ ሕጁ ልዑል ህዝቢ ኮይኑ ክቅፅል ከዓኒ ቁመና ዘለዎ ህዝቢ ትግራይ የድልዩ። እዚ ክልተ ህዛብ እዚ ሕጂ ናይ ሓባር ረብሓ ኣሎ። ስለዚ ነዚ ቀፃልነቱን ህልውንኡን ክረጋግፀሉ ዝኽእል ባይታ ክፍጠር ኣለዎ ሰልጠን እዚ ኢና ክንገብር ዘለና። ድሕሪ ሕጂ ሲ ኣብ ኤርትራ ዝትከል ስርዓት ኣቕምን ፀጋታትን ናይ ኤርትራ ኣንፃር ረብሓ ህዝቢ ትግራይ ወይ ዝኾነት ጎረቤት ሃገር ክውዕል የብሉን ክውዕል ብዘይክእለሉ መንገድ ፅባሕ ክህነፅ ክኽእል ኣሎ ነዚ ክንረጋግፅ ክንክእል ኣለና። ምክንያቱ ህዝቢካን ሃገርካን ኣንፃር ካልእ እንድሕር ዳኣ ኮይኑ ንስኻ ንባዓልካ ግዳይ ኢኻ ቀሊል ከመስለካ ሕጂ ዝተገይሩ ዘሎ ወንጀል ኣንፃር
سبعونت ناوق وانجل نا عائلة بسنات وانجل بشمنان بهاقرنا نتقير زل قال لي لا يكونن ازي حجي كما قلق عخا تخوفلو سلازي تمنفس حجيك مفطروه انقلال لنا نبعلو تهزبي كومو زقبر زل حجي تقديد زقبر زل هزبي بشمو اي زقبر زل تهزبي سلاد دلا يكونن سلازي هزبي تقرام ونزي بنصر يردو ايو بحال عي قنت منفس نامي ردع مفطروه انقلال لنا هزبي ارتراون تقاتاتو انتقرب هزبي تقرام زوحل زل سلاد دلا زي كونس تقديد مخانو ما قداي نايزي مخانو نحدى عفليتو صباح نكو كمزي عين النقر كيفتر نحاسب نحوار نفتح هنكلال لنا هزبي هزبي زم هزاب زي أمسي بقى عسرتك زي خهروم يقولون أساس عي خون إن خدمة يدخلون قرب منالات قرب قرب عمت هسي أنصار نحن حراي نفتنيا تحساس ما تقال هزبي ني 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 هجراونا نتي تقال هزبي سي حجي مستي تمال السوغوغو أبحاراي كوينس مستي أقوانو كوينم انت ناتنهتو سحقوز هزبي أنصار خلالي لكات حسبا يتخلين نمورا عمورا زلوزي كمسيل حسبا يخلين كن أبايتا ريخاب إمنا سرحنا قرا يكونو نزي حجي أبايتا استراكشر تزي قميتكا حجي رأيو فتينا دينا نحنا أنا مالس انت النخل أنا نسخان حانت لا يتوند يعني حدرنا انكم زعنا تكونتا سلازي إلا سلازي كعلاك وينه سلازي قمتنا سلازي هزبي إرترا ناتمنتو ما هنزي تبهيل تشويو نهل كازم عمستي حجي بقى نصم دلام كبرو لزخولو بايت عفت إيرام نتقاتاتو نابد الله يموعلو لو مالاتي سلازي دهر حجي فمزيام عمستي كموص أي خولو نميلنا كنحسب يبلنا كموص غوليو قنت هزبي نخمزيام عمستي كساسي يولو كساسي يولو زي خيل بايت أي خبط إرزلو وحس النوت قانوسي مبرع بإمنة تمركز يكونن حجواب مالسي بإمنة نرتز غونسي الناس إن تقال زي هزبي سي أنصار خال هزبي كم زي قبر الكيس بنها قل نوري إلا أنا سيزيس تهزبي بقى عسر عامة ثلاثة عامة بقى ويانا ويانا للكاس كيركا ولا تنقل عقود فلط أنا قريب لهم نقول أبو خيدهم تعمز قبرو خلو كم زبال كايا زقبرو فتيمون يكونن كو عمرهم بقى تعيش مخوين مالتينا تحاجبو بقى تسلقي تمالقينا سلازي إزي خون كنفكر كم هزب كنفكر عاجب أنني سلزي نحوار نسرع زي مثل جسناي نفطر بعيتها نازي نازي زما دامت نحوارو دحنت نازم هزاب زيم كراجع زخيل سرعة محدراتات إن زمدناتاتن كيف تاريخ إلناه كم تقرب محج زملكوا إذا قلت لك كبير ترعت ودع أنا يراكم سلزي حماق أنا نسخان ولا توم قالوا إرتران سلزي حماق نمبر إذا قلت لك أنا متودين حلو بإرترا هذا ودع أنا يراكم جن عايز أنا حنا عايز دلنا لازي دحر حجي خمزي عين النقر كيف التر كابزي كم مهار كنك إلال لنا إزوال بتعمي مسجينا غطا قوة كا يكألن دكتور نالبات تماليس كاتم بوات خون رئيوتو هزبي زلو قبلي إلها مجم كاب عملو محيش جزي بهال كاب جيزي ناب جيزي تخاتاتل تن لابوزو حقود لو لومي اب يوتيوب خونا فيسبوك سقاب شعين 4-7 كاتلو هاو علو سلازي زحالفة جيزي 9-7 لومي شعين 4-7 صباح كا سقاب 10-14 لايف كل كاتاتو خا خمس قولو يا مني منياتو بلوز زخونه تمرتين حبرت سب زغير حسابي خاتم زلخا بمولو بمولو قتلو صنع خا دقف تقدف صلالو تملكا حنت قرب ندير تقريص ات دربيات حصلالو تيلا دقف تقدفون اتسرعه انت زيلو نساتمون شادو يم يلون كم زناغر كات بقى زبلع زربات تخا تبلنا صنع خا تا صل ات تشعح سرعه ندير طفيا اتي صلي مسو يزطف كابزن العرس مرت يلا عبيد نتفادنا خن مهرت هنا أبنة ناقبركا لي بهاكي مهور كبهال كم زخمها لو مي نسمع لنا مالت مهور سي مهور دون كورونا لي by the way جي كل مهور يا نايسنا لبنا لو ما تقدر تمرت سي ما هي منة تمر دون كورونا يطفي مالت هيكون لذي سخاسنا لبنا نايو بثات كذا عطاك كلتيو سنا لبنا أنت تمرتن معرم عارح يسكت جوا عزر لقبل سبيقامو بزي اغات امين كمسكنه كايلالي ات تمرتي سيله سارسارا باكي فالز بلو دلو همبر كقصلي بقى ات سبسي بقصالي لميدكاس بقى كمزي حريفو سمناو مدب حريفو لمي تمرت قيت حلفنا دكتور جبر الله اندابل انداغوي ادا تمرت نمصلا كمز خون كجبري نتسب كلامدي سلازي نزي حبرت سبنا كابزو ودي انا يزلنا نختت السونا تخلو خمس بعال نسخه مهورات اكلات ندحر الاخرخيكم طيب اذا حبرت سب ابصرفي كب أبتمرت خاف فحيبل
سرعات كوميجيري ونمهورات نخصلي إن تحبرت سبجيرو مهور تبلاصي إن أبلقيو سب كاب مهور نغير مهر دونكيرو نخخير نحدا مهور تبلاصي كوينو نحدا خا مهور هادم كن كذا خمن هذا مهر داو السوق قاعد سرعات كوا بسيستم قاعد تتعود لنا مهور تبلاصي وإن أبلق سب نمهور كتصلي جيرو مالت حجي بعد الورد حجين أفور كجرماين بغيت ما لمت يوم كله هنا الوقت خاتي الجام تفون عادي شو عاتش حسب هذا النير شو عاتش حسب إذا كارلو انت هلا لا نقرا كارلو بليفي شو عاتش حسب أب فيسبوك أب يوتيوب كاتل النير أب فيسبوك 14 عام شو ميدن أب يوتيوب مو كنتش باي ذا وي كذا هاي هرا سبعين من هاي مالتي نعرفي كن لق كن كرمنا لنا maybe قال معلتي دراهي ترسي عاطلها حدا يحكي السوز بلا زنورة أنا نبادل أيه ما تعرف بالنيرو نبادل أيه تسديده بالنيرو كرر ما له أنسى حنتي سمي غيمر هو سمعه هو ما لس mental stable أي مثلاً تودي قل زهنة كل هذا تقوم ولا ميل عندي أنسى حنت تكرم ذا اللواء أفورك ها؟ ها؟ أفورك خا سمعي خيره؟ أفورك قرمي؟ كم يتغيره؟ أي ما سمعي فلتني قرميه أبدا سمع خيره خميري خير لا صبق نيره ما لسي سخا حجي تزبلوز نورا قرمي حجي قلس لا تفلطو تعيش متبل مالتي قلن صبقي صبق قركا دحر حجي صارفيني قلم لك أنا زم صارفي فطني أول نستري دحت بحلف قال نستري صارف دحر دخوينه بقى وصي مالتي خاب بقى كراش اللي نابزي بس كمان حلفني بقى كم تعيش من قصر هني زي أكوب حبرة سب قبيلة كبابي حدي أكوب سب صارف أنا عايز فطني ما ندعي صارف النخلي أجمع يقولون قال اكو بسب حبر السبع يتصرفنيو دكنستيو هاجرنا خبراتين سلازي سي دكنستيو يتصرفني حبناتو تعيش ما يتصرفني حسب مالتي نو قال استي تكون ناسي تفطره يغير هاي تقني قال استي سلازي تكون عارف كوم حبر السبع خاني بروتكتيف دكنستيو سلازي سي سو حجي انصار ما تعيش مي حجي قوم اي سمعي ما يفلتني اوف كورس سلازي كاتال غزي سلازي بلاي قن صبقينا نو حجي حنت تقرب قنزاز بولكوا قال عيتي سمع الله نتا كلها سمع اخوان نحنت قالك اعتذاربا نيركا خام نحنا مسراوتنا تبل قرميا مثلني حجي نتسراوتنا كنت قوملو تبل خانيره مالك ازي اون تقرم ازي قبا قريم قرامي مال الترف زي مطالع اللي زخون حسابات تعيش مقلز بلو وقت عبرسة وزروا قرم كاها تصريه مالتي إذا أنا يدوب قداي السوم حجي سراويتنا قمتي قلز بلو حجي زيان مستعسرة زيان مقرام يدليني حانت خالق عني من أنا تقن رأس أخوه نخيلي نسمع عتم هالتي حدث تتعقم النار له حجي من أنا بات يرد عني حجي تعانت بطول وزنو بركم مالتي نو سلازسي ولا ونسي سي العلاوي تهجر على الكاس لستاي تطعمك العلاوي تهجر بمهلاوة انت اخا تطعمك سلازي زنوري ازلنا ندحر كوينسي انتاي وقال زبل وانكا وطبق الشيو سبت عشو مكبر خيلي حجي تقعصو نا ارترا فلويو سلامتاي يسب حجي او كوكو تطلق لزنبر نالوات نعو رفلكت مقبار كحقزي خيليو مفلايو حجي ولا عند متايز بحال زربالوسي دم نايس نخاسي كاب طفطولوسي توحطو يوزح بحالي سيز حجي عند واحد مايو هاجر نهن سلازلنا نوحطو نغير بزحالو مالتي نو حجي كومون اختقبر كحق الزخيل تحفشا ويتماطعصع انت يمسل نير ولا نسبات من دحريت تمليش كان دحرداني على التاريخ اتخا ختمزن دحركم كا تحفيشا وتبايت اخم يمثل نيرو انتي تشالنج نيرو كمي اب كم زي عندكم نتا سبات كمي بيهيف جورنرم قال زبل حفيشا وزغري بزعبو ما نسوز فطر حجي امونغو نمثال حجي بزح غزي زم حاسسات ولا اساسهم كطالهم زفتن مالتي نو حجي امونغو سرعه محدره government state zibhal nations zibhal kaani hizbi hager malatiw zom amrat ya tam hiji bichi gize taawasu
ብዙሕ ግዜ ከዓ ዘሸግሮ የዋሃሎ ብዙሕ ሰብ በቃ ዘሸግሮ። ስለዚ እዚ ስርዓት እንድሕር ገለ ኢሉ ሲ ብዛዕባ ኤርትራ ኣትብል ዘላ ነዚ ስርዓት እንድሕር ተቃዊምካ ንኤርትራ ትቃወም ኣለካ ዝብል ሕጂ መንፈስ ዝሕድሩ ብዙሓት እውን ኣለዉ ሕዓፅኦም ክልኩሞም ንክእል ኢና። ስለዚ ምቅራብ ዘድልዮም ነገራት እውን ኣሎ። የስ ትክክል ኣሎን ፈረቃን እዩ ሕጂ ያስዋይ ሓደ ተከታተልተይ ነዊሕ ክንከታተል ክንሰምዖ ብጣዕሚ ደስ ዝበለና ጥራይ ብዝተካእለካ መጠን ካብ ሰዓት ኣይተንወሓልና ዝብሉ ብዙሕ የንብብ ኣለኹ። እዚኣ ናይ ተከታተልቲ መሰል ክንሕል ኢና ሓሳቦም እውን ክንወስድ ኢና ፍትሕልና እናተዓለስና እጂ ንሶም ዘይተረድኦም ዘሎ እስኻ ዶክተር ክነስኻ በቲ ናትካ ትምህርቲ ክንደይ ወርቂ እቲ ግዜካ ንፈልጥና ክንደይ ነገር ትገብረሉ ከም ትኽእል ነዚ ሕብረተሰብ ከዓ ግዜካ ከይበቕዕካ ግዜካ ሰዊእካ ኣብዚ ምሳና ክትውዕል ትምህርቲ ንደቅካ ንኣሕዋትካ ክትምህር ግዜ ሂብካ ክንዲዚ ግዜ ብጣዕሚ ኣነ ንድዒ ብጣዕሚ ዘድንቐካ ስለቲ ኩሉ ነገር ማለት እዩ። ምክንያቱ ኣብ ኣሜሪካ ግዜ ሲ ወርቂ ምኳኑ እዩ ዝፈልጥ እ ወርቂ ኢካ ነቲ ሕብረተሰብ ትህብ ዘለካ እሞ ኣምላኽ ባዕሉ ይክሓዝካ ቃልሲ ስለዝኮነ ከዓ ቃልሲ ከዓ ክፍሊት ትፅበየሉ ነገር ኣይኮነን ክፍሊትካ ካብ ህዝቢካ ዓስቢ እዩ ከምቲ ዝበልካዮ ኣብ እስሪ ቤት ከሎ ከዓ ህዝበይ ክክሕስ ዝብል ነይሩኒ ኢልካ ሞ ኣብ ዓዲ ከዓ ህዝብካ ክትሕስ መምህር ዩኒቨርስቲ ስመራ ኮንካ ውን ዝተወሰነ እዋን ኬት ከዓ ድሕሪኡ ግን ዕድል ስለዘይረከብካ ኣብ ደገ ኮንካ ከዓ ሕጂ ትምህር ኣለካ ሶሻል ሚድያ ስለዕድላ ዝፈጠረና ሶሻል ሚድያ ተጠቂምካ ነቲ ሕብረተሰብካ ብዝያዳ ከማ ኣብሶና ዩኒቨርስቲ ሓምሳ ሰብ ሚእት ሰብካ ክትምህር ትኽእል ነርካ ትኮኑ ሓደ ክላስ ሕጂ ግን ኣሽሓት ሰብ ኣብ ሚድያ ክትምህረሉ ግዜ ኩነታት ተፈጢሩልካ ኣሎ ሞ ስለዚ ኤቨሪ ሳንደይ ሰንበት ሰንበት ከምዛ ቤተክርስትያን ምስላም ኣብዚኣካ ክሳለሙ ክምሃሩ ክመፁ ቀፃሊ ከምፃካየ ሞ ብጣዕሚ ቴንክዩ ካ እቶም ሳፖርት ትገብሩ ዘለኹም መደብ ፈታዊ ቶክሾው ንምዕባይ ቴንክዩ መሲር ንኩላትኩም ኣቀዲምኩም ዘበልኩም። ስለዚ ብጣዕሚ ዘመስግነካ ዶክተር ናይ ሎም ዝነበረኒ መደብ ኣብዚ ክውዲ እዩ ተመሊስካ ስማዕካ መደብ ምስ ጆን ብላክ ኣለኒ ፎርሹር ጆን ብላክ ብትምህርቲ ክንዳካ ከምዘይመፅእ ፈልጥ እየ ግን ሰብ ክእከብ ይልዕልካ ሕጂ እንታይ ክገብር እየ ዋላ ፀፀኒሐ ሓደ መዓልት እውን ኣብ ጎንካ ጆን ብላክ ሓሳብ ክህብ ከምፀ እየ ክትሪኢ ሓሙሽተ ሽሕ ሰብ ንጆን ብላክ ኢሉ ምስተኣከበ ካብካ ብዙሕ ተማሂሩ ክከይድ ከምዝኽእል ክገብሮ ክፍትነ ብዙሕ ሜላ ክጥቀምና ነዚ ህዝቢ እንታይ መስለካ ኣብዘይንቡር ዝነብር ዘሎ ኣብዘይንቡር ዝነብር ሕብረተሰብ ናብ ንቡር ንክትመልሶ ኢቴክስ ታይም ግዜ ወስድ እዩ ምክንያቱ ሪሃብሊቴሽን ኢና ንገብሮ ዘለና ረዲካ ኣለካ ሪሃብሊቴሽን ዘድልዩ ሕብረተሰብ እዩ ዘለና ኦረዲ ኣዲክትድ ኮይኑ እዩ ኣብቲ ናይ ፅርፍን ሕማቅ ሓሳብን ገለ ጆን ብላክ እኳ ንክፃረፍ ኣይኮነን ሓሳብ ንክብ እዩ ዝመፅ ዘሎ ኣክቹሊ 4-5 ነጥታት ሒዙ ኣብአን ንስን ብዓቕሙ ክትንትን ሓሳብ ክህብ ነቲ ሕብረተሰብ ከንቅሕ ክምህር እዩ ክመፅእ ዝኾነ ግን ግዜ እንተረኪብካ ክትሰምዖ ኢካ ሓፈሻዊ ግን ምሳካ ኤቨሪ ሳንደይ ትምህርቲ ስለ ዘለና ኔክስት ዊክ ክንረከብና ሓምሻይ ክፋል ሎሚ ረብዓይቲ ክፋል እያ ነራ ኣብ ኔክስት ዊክ ክርኤካ እየ ብጣዕሚ ዘመስግነካ ስለትኩሉ ብሩክ ሰንበት ይግበረልካ ንመሪክስግርም ሰልጠነ ይቀኒለይ ነቲ ዕድመ ነቲ ኩሉ ማለት እዩ ነቶም ሰማዕትካ ከዓኒ ይቀኒለይ እዚኣ ንንእሽተይ ንንእሽተይ ማለት እተናእስዎ በቃ እንታይ ድኣ ከምኡ እንዳገበርና እዮም ንእሽተይ ትበሃል ከዓ የለን ኣብ ናይ ኤርትራ ንእሽተይ ትበሃል ነገር የለን ኩሉ ዓቅሙ ንድራሕ ንንእሽተይ ንድሕዳኣ ገይሩ ሓደ መዓልቲ ክብፃሕ እዩ ስለዚ ኣነ ከዓ ኩሉ ግዜ ድሉ እየ ባይ ዘ ወይ ማለት እዩ ስለዚ ነቲ ህዝቢ ንክምሃር ትፈጥሮ ዘለካ ባይታ እውን ንሱ ክምስገን ኣለዎ። ካልኣይ ነገር ከዓኒ ሽሕን ገለን ተኣይቦ ከይመስለካ ንእሽተ ይመስለካ እዚ ዓብይ እዩ ማለት እዩ ኖ ድሓርቲ ሰብ ይሰምዖ እዩ ካብኡ ምስገደ ማለት እዩ ከም ዝበልካ ከዓ እንዳተላመደ እንዳተላመደ ከዓ እንዳበዝሐ ክከይድ ይክእል እዩ ግን ውሕድ ኣይኮነን ዋላ በዚ ደረጃ እዚ ማለት እዩ። ኣብዚ ሰሚስተር እዚ ሲ 450 ተምሃሮ ኣለውኒ ኣብ ዝሓለፈ ሰሚስተር ማለት ሕጂ ወዲእና ኣሎ 450 ተምሃሮ ማለት እዩ ሕጂ ብዙሕ እዩ። ስለዚ ሰሚስተር ሙሉእ ኦፍኮርስ ግን ብዙሕ እዩ። ስለዚ ብኡ ደረጃ እኳ ክትሪኦ ከለካ ሲ ኣብ ሓደ ሴሽን 500 ገለን ሲ በቃ ቴክኖሎጂ ዝፈጥሮ ዕድል እዚ ብጣዕሚ ኣገዳሲ ማለት እዩ ኖ። ስለዚ ብግቡእ ሃርነስ ክንገብሩ ኣለና ከምዝበልካ እዮ ናይ ባዕሉ ቴክኖሎጂ ዝፈጠሮ ካልእ ተኣሽሙሎ ማለት እዩ። እዚ ትሪኦ ዘለካ ንምሳሌ ሕጂ ኣብ ምፅራፍ እንድሕር ኮይኑ ኣብ ገለ እንድሕር ኮይኑ ሰብ ብዙሕ ይእከብ ትብሎ ዘለካ እሱ ሕጂ በቃ መሰረታዊ ባህሪ ናይ ሰብ እዩ ሰልጠነ ምናልባት ካልእ ግዜ ክንዕለሉ ንክእል ኢና ብዛዕባኡ
መሰረተ ባህር ናይ ናይ ሰብ ሕጂ ንዓና ጥራይ ይኮነን ንሕና እኳ ፋሒልና እንዲና ፀገም ኣለና ከም ትፈልጦ እውን ዋላ ንካልኦት ሕብረተሰባት እውን ዘሸገረ እዩ እዚ። ስለዚ ሲ ሓደ እቲ ባህር ናይ ወዲ ሰብ ድሓርቲ ቴክኖሎጂ ናይ ክልቲኡ ዝፈጠሮ ባይታ ስለዝኮነ ኣብ ከምዚ ዓይነት ኩነታት ክንዲዚ ዝኣመሰሉ ትምህርቲ ክሰምዑ ዝመፁ ፎሎወርስ ንድሕር ኣለዉካ ኣገናዕ ኣይዘብል። ስለዚ ኣገናዕ ክፍለካ ይደሊ የቀኒየልና ኩልኩም ነተስማዓቲ ከዓኒ። ስለዚ ኣብ ዝመፅእ ዘሎ ቀዳም ሰንበት ኣፍኮርስ ሰንበት ክንራኸብ ኢና የቀኒየለይ። ብጣዕሚ እየ ዘመስግን ኣነ ውን ብጣዕሚ እየ ዘቀኒየለይ መስግነካ ብሩክ መዓልቲን ብሩክ ቂነን ይግበረልካ። ሲዩ ኔክስት ዊክ ሃፒ ኒው ይርካ ታንክ ዩ። ተፈታዊ ቶክ ሾው ሚድያ ተፈታዊ ቶክ ሾው ሚድያ ናይ ኩሉ ንኩሉ ፈታዊ ቶክ ሾው ሚዲያ ተፈታዊ ቶክ ሾው ሚዲያ ናይ ኩሉ ንኩሉ